ኣምላኽ ዝተመስገነ ይኹን። ከመይ ቀኒኹም ቅዱሳን? ሰላም እግዚኣብሔር ንዓኹም ይኹን። ቃል ኣምላኽ ክዛረብ ከሎ እንታይ ኢሉ? ሓለፍቲ መገዲ ኣይባርኹ፣ ንሕና ግና ብስም እግዚኣብሔር ንባርኸኩም ኣለና ኢሉ። እና በዚ ኣጋጣሚ ከምዚ ፓስተር ክብሎ ጸንሐ፣ ርሑስ ፋሲካ ይኹነልና እናበልኩ ኣምላኽ መስገን። ፋሲካ ክበሃል ከሎ ወይ ድማ ፋሲካ ክነብዕል ከለና ግን ብኸመይ ኣገባብ ኢና ነብዕሎ ዝብል ሓሳብ ዳሕራይ ክንርኢ ኢና። ብቐጥታ ናብ ቃል ኣምላኽ ክኸይደ። ናይ ሎማዓንቲ ኣርእስቲ ትምህርተይ ሳላ ደም እቲ ገንሸል ምሕላፍ ኮይኑ እዩ ዝብል እዩ። ሳላ ደም እቲ ገንሸል ምሕላፍ ኮይኑ። ቃል ኣምላኽ ዝሓዝና ኩልና ኣብ ዘጸኣት ምዕራፍ 12፣ ዘጸኣት ምዕራፍ 12 ክንከይድና። እቲ ኣብኡ ዘሎ ጥቕሲ ኩሉ ነዊሕ እዩ። ሕጂ ምስ ግዜና ከንብቦ ይክእልኒ። ሕልፍ ሕልፍ እናበልኩ ከንብቦ እየ። ዘጸኣት 12 ክጅምር ከሎ ቃል ኣምላኽ ከም ዝብል፣ እግዚኣብሔር ድማ ንሙሴን ንኣሮንን ኣብ ምድሪ ግብጺ ከምዚ ኢሉ ተዛረቦም፣ እዛ ወርሒ እዚኣ ንኣኹም መጀመርታ ኣዋርሕ ትኹንኩም። ንሳ መጀመርታ ኣዋርሕ ዓመት ትኹንኩም። ንኹሉ ኣኼባ እስራኤል ከምዚ ኢልኩም ተዛረቡ፣ ኣብዛ ወርሒ እዚኣ ብ10ይቲ መዓልቲ ነፍሲ ወከፍ ንቤት ኣቦ ሓደ ገንሸል፣ ንቤት ሓደ ገንሸል ይውሰድ። እቶም ስድራ ቤት ንሓደ ገንሸል ይውሰዱ። እንተኾነ ንሱን እቲ ንቤቱ ዝቐረበ ጎረቤቱን ብቑጽሪ ነፍሳት ሓደ ይውሰድ። ነፍሲ ወከፍ ከም ዝበልዕ መጠን ኣብቲ ገንሸል ቁጸሩ። ዓመት ዝገበረ ጎደሎ ዘይብሉ ተባዕታይ ገንሸል ይኹነልኩም። ካብ ኣባጊዕ ወይስ ካብ ኣጣል ትወስዱ። ኣብዛ ወርሒ እዚኣ ኸኣ ክሳዕ መበል 14 መዓልቲ ሓልዎ። ሽዑ ኩሉ እቲ እኩብ ማሕበር እስራኤል ክመሲ ከሎ ይሕረዶ። ኣብታ ዝበልዓ ቤት ድማ ካብቲ ደሙ ወሲዶም ንኽልቲኡ ቃዋሚ ልዳት፣ ነቲ ላዕላይን ልዳት ይልከይዎ። ንስግኡ ድማ በታ ለይቲ እቲኣ ይብልዕዎ። ብሓዊ ጠቢሶም ምስ ቅጫን ምስ መሪር ሓምልን ይብልዕዎ። ምስናይ ርእሱ እውን ኣእጋሩን ናውቲ ከብዱን ብሓዊ ይጠበስ እምበር፣ ካብቲ ዝጠበሰ ኾነ ካብቲ ብማይ ዝበሰለ ኣይትብልዑ። ካብኡ ድማ ገለ እኳ ገለ ክሳዕ ንግሆ ኣይተትርፉ። እቲ ካብኡ ክሳዕ ንግሆ ዝተረፈ ከኣ ብሓዊ ኣንድድዎ። ከምዚ ገይሮም ድማ ክትበልዑ ኢኹም። ሕቓኹም ተዓጢቕኩም፣ ኣብ ሳእንኩም፣ ኣእጋርኩም፣ ኣእጋርኩም ከኣ ኣብ ኣእዳውኩም ሒዝኩም ቀልጢፍኩም ብልዕዎ። ንሱ ፋሲጋ እግዚኣብሔር እዩ። በዛ ለይቲ እዚኣ ብምድሪ ግብጺ ክሓልፍ እየ። ካብ ሰብ ክሳዕ እንስሳ ንኹሉ በኹሪ ሃገር ግብጺ ክወቅዕ እየ። ኣብ ኩሎም ኣማልኽቲ ግብጺ ኸኣ ፍርዲ ክገብር እየ። ኣነ እግዚኣብሔር እየ። ንምድሪ ግብጺ ምስ ዝወቅዕ ድማ ኣብተን ዘለኹመን ኣባይቲ እቲ ደም ምልክት ይኹንኩም። ነቲ ደም ርእየ ክሓልፈኩም እየ፣ ዘጥፍእ መዓት እውን ኣባኹም ኣይክኸውንን። እዛ መዓልቲ እዚኣ ድማ ንመዘከርታ ትኹነልኩም። እግዚኣብሔር ከኣ ተብዕልዋ። ሕጊ ዘለኣለም ጌርኩም ውሰድዋ። ሕጊ ዘለኣለም ጌርኩም ንውሉድ ወለዶ ኣብዕልዋ እንዳበለ ይዛረብ። ኣምላኽ መስገን። ኣብ ሓድሽ ኪዳን ድማ ኣብ ሉቃስ ምዕራፍ 22 ክንከይድ ኢና። ሉቃስ 22 ቃል እግዚኣብሔር ካብ 14 ተዛሪብ ከሎ ከምዚ ኢሎ፣ በታ ሰዓት ምስ በጽሐት ምስቶም 12 ሃዋርያት ኣብ መኣዲ ተቐመጠ። ንሱ ድማ ኣብ መንግስቲ ኣምላኽ ክሳዕ ዝፍጸም ደጊም ካብዚ ከም ዘይበልዕ እብለኩም ኣለኹ። እሞ ቅድሚ ስቓየይ ምሳኹም ገንሸል ፋሲጋ ከብዕል ብዙሕ ሃረር ኢለ ኣለኹ በሎም። ጽዋእ ኣልዒሉ ኣመስጊኑ ድማ መንግስቲ ኣምላኽ ክሳዕ ዝመጽእ ካብዚ ፍረ ኦም ወይኒ ከም ዘይሰቲ እብለኩም ኣለኹ እሞ ውሰዱ፣ እዚ ንሓድሕድኩም ተማቓልዎ በለ። እንጌራ ኣልዒሉ ድማ ኣመስጊኑ ቆሪሱ፣ እዚ ምእንታኹም ዝወሃብ ዘሎ ስጋይ እዩ። እዚ ንመዘከርታይ ግበርዎ ኢሉ ሃቦም። ከምኡ ድማ ድሕሪ ድራር ነታ ጽዋእ ኣልዒሉ፣ እዛ ጽዋእ እዚኣ እቲ ምእንታኹም ዝፈስስ ዘሎ ደመይ እተገብረ ሓድሽ ኪዳን እያ እንዳበለ ይዛረብ። ኣምላኽ መስገን። ሎማዓንቲ ከምዚ ኩልና ንፈልጦ ብቆጻጽራ ሓበሻ ማለት እዩ ፋሲጋ እዩ። ኣምላኽ መስገን። ግን ፋሲካ እንታይ ማለት እዩ? ብኸመይ ኢና ነብዕሎ? ኣብ በዓሉ ኸ ከመይ ክኸውን ኣለዎ ዝብል ሓሳባት ንርኢና። ግን ምስዚ ዘሎ ኩነታት ድማ ምስዚ ብሰንኪ እዚ ሕማም መጺኡ ዘሎ ሰባት ኣብ ገዝኦም ተዓጽዮም ብሓንሳእ ከነምልኽ ዝግብኣና ኣይነምልኽ ኣይኮነን ዘለና። ብዝተፈላለየ ነገር፣ ዝተፈላለየ ነገር ኮይኑ ኣሎ። ነገር ግን ከምዚ ክንሪኦ ዝጸናሕና እቲ ናብ ዓለም ዝመጽእ መቕዘፍቲ ወይ እቲ ናብ ዓለም ዝመጽእ ጥፍኣት ኣባኻ ኣይክበጽሕን እዩ። ምክንያቱ ኣብ መንጎ ህዝቢ ኣምላኽን ኣብ መንጎ ግብፃውያን ፍልይ ክኸውን ብግዲ እዩ። ሕጂ ዓለም ንሪኣ ዘለና እናኸፍአ እናኸፍአ ካብዚ ዝኸፍእ እውን ክመጽእ ይኽእል እዩ። ጸልማት እናበርትዐ እዩ ዝኸይድ። ቤት ኣምላኽ ግን እንዳደመቐት እያ ትኸይድ። እና ስለዚ ቃል ኣምላኽ ከም ዝረኣናዮ፣ ኣርእስተይ እውን እንታይ ኢለ ኣለኹ? ሳላ ደም ትገንሸል ምሕላፍ ኮይኑ ኣሎ። ኣሜን። ቤትካ ኣይቀርብን እዩ ጸልማት። ኣሜን። ኣብ ህይወትካ ጸልማት ኣይቀርብን እዩ። ኣሜን። ምኽንያቱ ምልክት ኣለካ። ኣሜን። ምልክት ኣለኒ። ኣሜን። ስለዚ ድሕሪ ባይታ ናይዚ በዓላ ከምዚ ከነንብቦ ዝጸናሕና ኣብ መጽሓፍ ቅዱስና ኣብ ዘጸኣት እዩ ጀሚሩ። እግዚኣብሔር ፋሲካ ክገብር ምስ ደለየ ንደቂ እስራኤል፣ ኣብ ግብፂ እንከለዉ፣ ብሰንኪ ዝነበሮም መከራ፣ ብሰንኪ ዝነበሮም ፀቕጢ፣ ብሰንኪ ዝነበሮም ኣብ ስደት፣ ኣብ ምርኮ፣ ኣብ ባርነት እዮም ነይሮም። እና እግዚኣብሔር ኣውያቶም ሰሚዑ፣ ጸሎቶም ሰሚዑ፣ እህቶም ሰሚዑ። ተስፋ ድማ ኣለዎም፣ ናይ ተስፋ ሰባት እዮም፣ ናይ ኪዳን ሰባት እዮም። እግዚኣብሔር ንኣብርሃም ዝሃቦ ኪዳን ኣሎ። ግን ኣብ ባርነት እዮም ዘለዉ፣ ኣብ ጭንቂ እዮም ዘለዉ፣ ኣብ ሓዘን እዮም ዘለዉ፣ ኣብ ጓሂ እዮም ዘለዉ። እታ እግዚኣብሔር ኣይሰምዓና እንዲኻ? ኣምላኽ ኣብርሃም ኣበይ ኣለኻ? ሕጂ ትረኸብ። ኣምላኽ እስራኤል ኣበይ ኣለኻ? ተረኸብ። ነቦታትና ዝሃብካዮም ተስፋ ኣሎ። ናይ ኪዳን ሰባት ኢና፣ ግን ግብፃውያን ከምዚ ገይሮም የጨንቑና ኣለዉ፣ ኣይሰምዕን ዲኻ? ሽዑ እግዚኣብሔር ንሙሴ ክዛረቦ ከሎ እንታይ ኢሉ? ኣውያት ህዝበይ ሰሚዐ ኣለኹ እሞ፣ ካብ ግብፂ ከውሪዶም፣ ከውፅኦም እንታይ ገይረ ኣለኹ? ወሪደ ኣለኹ ኢሉ። ሕጂ ራእዩ፣ እግዚኣብሔር ወሪደ ኣለኹ ኢሉ። ግን ዝገርመኩም እግዚኣብሔር ባዕሉ ይወረደን። ንመን ልኢኽዎ? ንሙሴ ልኢኽዎ። ሕጂ ኩሉ ግዜ እግዚኣብሔር ከድሕነካ ከደሊ ከሎ እንታይ እዩ ዝገብር? ሰብ እዩ ዝልእኸልካ። መልኣኽ ይልእኸልካ እግዚኣብሔር። ናቱ ዝኾነ ቴክኖሎጂ፣ ናቱ ዝኾነ ኣሰራርሓ ኣለዎ። ዘን ግብፃውያን ክንዲ ዝሰድዎም፣ ሙሴ ናይ እግዚኣብሔር ሰብ ናብ ግብፂ፣ ናብ እስራኤል ተላኢኹ መፂኡ፣ ብዙሕ ምስ ኣምላኽ ምስ ተዛረበ፣ ንግብፃውያን ነቶም ንፈርዖን ተዛሪብዎም። ምስ ተዛረቦም ሽዑ ኩሉ ተኣምራት ሪኦም ሙሴ ተኣምር ክገብር ከሎ፣ ግብፃውያን ድማ ተኣምር ገብሩ ነይሮም ማለት እዩ። ምትሩ ሙሴ፣ ናይ ሙሴ በትሪ ሓድሽ ሓይሊ ክትገብር ከላ ወይ ሓድሽ ተኣምር ክትገብር ከላ ግብፃውያን ድማ ገብሩ። ገብረኩም ግን ጠንቆልቲ ከምኡ ገይሮም ማለት ሲ ንኣምላኽ ስዒሮም ማለት ኣይኮኑን። ቃል ኣምላኽ ክዛረብ ከሎ እንታይ ኢሉ? ካብ ዓለም ዘሎ ሰይጣንስ ኣብ ውሽጥኩም ዘሎ መንፈስ። ሓደ ሓደ ግዜ፣ ሰባት፣ ናይ ኣምላኽ ሰባት እንድዩ ይብሉኻ ንሰባት። ብኸመይ ደኣ ተልካዮም ሲ ተኣምር ገይሩ። ሕጂ ተኣምር ስለ ዝተገብረ ሲ መለክዒ ናይ ኣምላኽ ሰብ ኮይኑ ማለት ኣይኮነን። ነገር ግን እንታይ ክብለ ዘሎ ሕጂ? እታ ናይ ሙሴ በትሪ ሲ ነቶም ጠንቆልታ ጌራቶም ውሒጣቶም። ኣምላኽ መስገን። እግዚኣብሔር ኣብ እስራኤላውያን ከድሕኖም ክደሊ ከሎ፣ ንእስራኤላውያን ካብ ዘለዎ ጭንቅን መከራን ከውፅኦም ክደሊ ከሎ፣ ብኣንጻሩ ድማ ፈርዖን፣ "ኣነ ሓያለ፣ ኣነ ቅልጥም ኣለኒ፣ ኣነ ሓይሊ ኣለኒ፣ ካብ ኢደይ ከም ዝዓኩም ዝኽእል የለን፣ ኣምላኽ መን እዩ?" ኣይፈልጦን እየ። ናይ ትዕቢት ቃላት ክዛረብ ጀሚሩ ማለት እዩ። እዚ ኩሉ ኢደ እግዚኣብሔር ኣብ ልዕሊኦም እናኸበደት ክንከላ፣ ኣብ ልዕሊኦም እናኸበደት ከላ ሲ ልቡ ግና ተረጊዱ ይገርመኩም። ሽዑ ኣምላኽ 10 ፕላግ፣ 10 መቕፃዕቲ ናብ ደቂ ግብፃውያን ዝልእኽ ነይሩ። እተን ትሽዓተ መዓታት ኣብ ደቂ እስራኤል ዘይኮነ ኣብ ግብፃውያን ምስ መፃ፣ ግብፃውያን ልቦም ኣትሪሮም፣ ንጉስ ግብፂ፣ ንጉስ ፈርዖን ልቡ ኣትሪሩ። ሽዑ እግዚኣብሔር ከምዚ ኢልዎም፣ "ሕጂ ናይ መወዳእታ ዓስረይቲ መዓት ኣብ ግብፃውያን ክልእኽ እየ።" ስለዚ ኢልዎም እግዚኣብሔር፣ እዚ ናብ ግብፃውያን ዝልእኾ መዓት ካብ ላዕሊ ክሳብ ታሕቲ፣ ካብ ዋርድያ ክሳብ ንጉስ፣ ካብ እንስሳ ዘበለ ኩሉ በኹሪ፣ ካብ ኩሉ ናይ ግብፃውያን ሲ ኢሉ፣ በቃ ኣነ ኣምላኽ ምዃነይ ከፍልጥ፣ ኣብ መንጎ ደቂ እስራኤልን ኣብ መንጎ ደቂ ግብፅን ድማ ኣነ ናይ እግዚኣብሔር ምዃነይ መታን ከርእሲ ኣብ ግብፃውያን መዓት ክገብር እየ ኢሎም። ስለዚ ኢሎም እግዚኣብሔር ሽዑ፣ "እዚ መዓት እዚ ግዳ" ኢሉ፣ "ንዓኹም መታን ከይልክመኩም፣ እዚ መዓት እዚ ድማ ንዓኹም መታን ከይወቕዓኩም፣ እዚ መዓት እዚ ድማ ንዓኹም እንታይ ከይገብረኩም፣ ከይረኽበኩም ሲ ሓደ ነገር ግበሩለይ" ኢሎም። "እዚ ክትገብሩ ከለኹም ድማ" ኢሎም፣ ሓንሳእ ተገይሩ ዝተርፍ ዘይኮነስ ንውሉድ ወለዶኹም ዝኸውን እዩ ኢሎም። ንሱ ኸዓ እንታይ ይበሃል? ፋሲካ ይበሃል። ሽዑ እግዚኣብሔር ሓደ ትእዛዝ ሂብዎም፣ በታ ብመበል 10 መዓልቲ፣ 14 መዓልቲ ኢኹም ትገብሮ፣ ግን ቅድሚ ሓሙሽተ መዓልቲ ክትዳለዉ ኣለኩም፣ ከም ዝግበሩ፣ ከም ዝግበሩ ኢሎም። ሽዑ እንታይ እቲ ድዑል ምስ ሓረድኩሞ ወይ እቲ ጤል ምስ ሓረድኩሞ ኣብ ልዳት ትለኸዮ እሞ ኢሉ። ሽዑ እቲ ዝቐዝፍ መልኣኽ ምስ መጸ ኢሉ ሽዑ እግዚኣብሔር ነቲ ደም ርኤ እንታይ ክገብር ኢሉ? ክሓልፍ እየ። ኣብ ደቂ ግብፂ ግና እንታይ ክኸውን ኢሉ? ጥፍኣት ክኸውን እዩ። ስለዚ ረእዩ ኣምላኽ መስገን። ጎይታ ከዓ ልክዕ ከምኡ እዩ ገይሩ እግዚኣብሔር። ሕጂ ብዛዕባ እዚ ፋሲካ ከነፅንዕ እንከለና ወይ ብዛዕባ ፋሲካ ንሓስብ ከለና ኩሉ ግዜ፣ ግዜ ስለ ዘይብለ ሕጂ ብምሉእ ክገልፆ ኣይክእልን እየ። መፅሓፍ ዕብራውያን ምዕራፍ 9ን 10ን፣ ዘፀኣት 12፣ ዘፀኣት 24 ፅቡቅ ጌርኩም ባዕልኹም ኣፅንዑ ኢኹም። ግን ቃል ኣምላኽ ክዛረብ ከሎ እንታይ ኢሉ? ኣብ ቀዳማይ ቆሮንጦስ፣ ኣብ ሓድሽ ኪዳን መፂና ክንንብብ ከለና፣ ቀዳማይ ቆሮንጦስ ምዕራፍ 5፣ ፓስተር ከተንብበለ ኢኻ። ቁፅሪ 7፣ ብሽም የሱስ ከንብቦ እየ። ገንሸል ፋስካና ማለት ክርስቶስ ተሰዊኡ እሞ፣ ከምቲ ዘይምውፃእ ዝኾንኩም ሓድሽ ብሑቕ ምእንቲ ክትኮኑ፣ ነቲ ኣረጊት ማይ ብሑቕ ኣፅሪኹም ኣውፅዎ። ስለዚ ብናይ ገርህነትን ሓቅን ብዘይመፀፀ እንጌራ በዓል ነብዕል እምበር፣ በቲ ኣረጊት ማይ ብሑቕ ወይስ ማይ ብሑቕ እከይን ሕሰምን ኣይኮነን። 7ን 8ን ኣንቢበ። ረይ፣ ገንሸል ፋሲካና ማለት ክርስቶስ እንታይ ገይሩ እዩ? ተሰዊኡ። ሕጂ ኣብ ብሉይ ኪዳን ፋሲካ ከብዕሉ ከለዉ፣ ኣብ ብሉይ ኪዳን ፋሲካ ከብዕሉ ከለዉ ኣብ ዓመት ሓንቲ ግዜ እዮም ዝጽበይዋ። ከብዕልዋ ከለዉ ድማ እቲ ካህን ሓጢኣት ንገዛእ ርእሱ ዝጠብቆ ስለ ሓጢኣቱን ስለ ሓጢኣት ህዝቡን ሓንሳእ ኣብ ዓመት ኣትዩ ስለ ሓጢኣት ህዝቢ ኣምላኽ ስለ ስሬት እንታይ ይገብር? መስዋእቲ ይገብር ነይሩ ማለት እዩ ኣብ ብሉይ ኪዳን። ሕጂ ኩሉ ግዜ እሱ እውን ሰብ ባዕሉ ሓጢኣት ስለ ዝጠብቆ እቲ ሓጢኣት ድማ ሙሉእ ሙሉእ ኣይኮነን ዝርሕቕ ነይሩ። እንታይ ደኣ እቲ መስዋእቲ ምስ ተገብረ እቲ ካህን ነቲ ሓጢኣት እንታይ እዩ ዝገብሮ? ይሽፍኖ እዩ። ከምዚ ገይሩ ይሽፍኖ። ክርስቶስ ግና ሓንሳእ ንሓዋሩ ኣብቲ ቅድስተ ቅዱሳን ንዓይ ንዓኹም ሒዙ ምስ ኣተወ ግና እንታይ ገይሩ? ኣርሒቖ ማለት እዩ። ኣምላኽ መስገን። ስለዚ ርእዮ ሕጂ እቲ ኣበዓዕላ ኣብ ብሉይ ኪዳን ኣብ ዓመት ሓደ ግዜ ክኸውን ከሎ፣ ኣብ ሓድሽ ኪዳን ግና ፋሲካ ኩሉ ግዜ ኢና ከነብዕል ዝግብኣና። ዓመት እናቆጸርና፣ ግዜ እናቆጸርና ኣይኮነን፣ ብመልዕን መስተን ኣይኮነን። ሕጂ እንታይ ኣሎ ኣብ መጽሓፍ ቅዱስ? ብዙሕ ሰባት ክልተ ዝኾነ ኤክስትሪም ኣሎ። ብዙሓት ሰባት ከምዚ ክብሉ ሰሚዐ። እቲ ሓደ ኤክስትሪም እንታይ እዩ? ኖ ኖ፣ በቃ ሕጂ እኮ በጊዕ ክትሓርድ ኣለካ፣ ጤል ክትሓርድ ኣለካ፣ ከምዚ ክትገብር ኣለካ፣ ፋሲካ ስለ ዝኾነ ክትገብር ኣለካ፣ ከተፍስስ ኣለካ፣ ሓጢኣት ስሬት ክኸውን እንተሎ ከምዚ ክትገብር ኣለካ ዝብል ኣበሃህላ ኣሎ። እቲ ሓደ ድማ ኖ ኖ፣ ክርስቶስ ሓንሳእ ተሰዊኡልና እንዲ፣ ሕጂ ዘለና ጸጋ ናይ ጸጋ ዘበን እዩ፣ ወላ ሓንቲ ግብሪ ዘድልየና ነገር ኣይኮነን። ስለዚ እዚ ሕጂ ክልተ ስትሪም ዝኾነ፣ ክልተ ጫፋት ዝኾነ ብኸመይ ጌርና ኢና ክንጣዕረቆ ዝግባኣና መሲልኩም? ሕጂ ኣብ ብሉይ ኪዳን እግዚኣብሔር ንደቂ እስራኤል ሕጋታት ክህቦም ከሎ፣ ትእዛዛት ክህቦም ከሎ ሰለስተ ዓይነት ሕጊ ሂቦም እግዚኣብሔር። እቲ ቀዳማይ ሕጊ እንታይ ንብሎ? ሲቪል ሎ ንብሎ። ንሱ ኸዓ እንታይ እዩ? ደቂ እስራኤል ከም ህዝቢ፣ ከም ሃገር፣ ደንቢ ዓዲ ንብሎ ማለት እዩ። ክመሓደርሉ ዝግብኦም ነገር። ሰበይቲ ከምዚ ትገብር፣ ከምዚ ግበሩ፣ ከምዚ ግበሩ። ስለዚ ኣብ ሓድሽ ኪዳን ከም ህዝቢ ኣምላኽ እዚ ነገር እዚ ክንገብሮ ኣይግብኣናን እዩ ማለት እዩ። እቲ ካልኣይ ከዓ እቲ ሞራል ሎ ዝበሃል እዩ። እቲ ሞራል ሎ ድማ ናይ እቲ ኣይትስረቕ፣ ኣይትሓሱ፣ ኣይትቕተል ዝበሃል ማለት እዩ። ሕጂ እዚ ኣብ ብሉይ ኪዳን እግዚኣብሔር ኣይትስረቕ እንተ ደኣ ኢሉ፣ ኣብ ሓድሽ ኪዳን እግዚኣብሔር ስረቕ ይብል ድዩ? ኣይብልኒ፣ ሓቀይ? እግዚኣብሔር ኣብ ብሉይ ኪዳን ተቐደስ እንተ ደኣ ኢሉ፣ ኣብ ሓድሽ ኪዳን ከ ኣይትቐደስ ይብል ድዩ? ናይ እግዚኣብሔር ኔቸር ኣይቀያየርን እዩ። ስለዚ እቲ ኣብ ብሉይ ኪዳን ተቐደሱ ዝበለ እግዚኣብሔር ሕጂ እውን እንታይ ገበረ ኢሉ? ተቐደሱ ኢሉ። ኣብ ብሉይ ኪዳን ባዕልኻ ኢኻ ነቲ ናይ እግዚኣብሔር ሕጊ ወይ ትእዛዛት ክትገብሮ ትቃለስ ነርካ። ሕጂ ግን ከምኡ ኣይኮነን። ልብናን ፍቓድና እንተ ደኣ ንእግዚኣብሔር ሂብናዮ፣ ከኽእለና ዝኽእል፣ ከግብረና ዝኽእል ናይ እግዚኣብሔር ጸጋ ኣብ ልዕሌና ኣሎ ማለት እዩ። ስለዚ እዚ ነገር እዚ ኣይፈረሰን። ጎይታ ነዚ ኣብ ቃል ኣምላኽ ክዛረብ ከሎ እንታይ ኢሉ? ንሕግስ ክፍጽሞ እምበር ክስዕሮ እንታይ ገበርኩን ኢሉ? ኣይመጻኹን ኢሉ፣ ሓቀይ? ስለዚ ጽድቅኩም ድማ ካብ ፈሪሳውያን እንታይ ተገይሩ ተዘይበዝሕ ኢሉ። እቲ ካልኣይ ድማ ክንገብሮ ዘይግባኣና ድማ እንታይ እዩ? ከም ዝበልኩም ሕጂ ሰባት እቲ ካህን ኣብ ዓመት ሓደ ግዜ ስለ ሓጢኣቱ ገዛእ ርእሱን ስለ ሓጢኣት ህዝቢ ኣምላኽን ኣብቲ ቅድስተ ቅዱሳን ኣትዩ መስዋእቲ ይግበር ነይሩ ማለት እዩ። ኣብ ዓመት ሓደ ክንደይ ግዜ፣ ዕብራውያን ምዕራፍ 9 ኣለኩም እዚ። ክርስቶስ ግና ክመጽእ ከሎ ንሱ ባዕሉ ገንሸል በጊዕ ኮይኑ ማለት እዩ። ዮሃንስ ምስ ረኣየ እኮ ገንሸል ኣምላኽ ኢሉ፣ ሓቀይ? ሓጢኣት ዓለም እንታይ ዝገብር ኢሉ? ዘርሕቕ ኢሉ። ገንሸል ኮይኑስ ሓንሳእ ንሓዋሩሲ ንዓይ ንዓኹም ሒዙ እንታይ ገይሩ? ደሙ ሰዊኡልና፣ ኣምላኽ መስገን። ስለዚ ደም እዚ ሕጂ እንታይ? ናይ ክርስቶስ ደም ኣብቲ ናይ ግሪክ እንታይ ዝበሃል ኣሎ? ኦሪስ እዩ ዝበሃል። ዋንስ ኣክሽን ፍጻሜ ኮይኑ፣ ናይ ሓደ ግዜ ፍጻሜ ኮይኑ ግን ቀጻልነት እንታይ ዘሎ መሲልኩም? ጽልዋ ዘሎ፣ ቀጻልነት ዝዓይ ትኩስ ማለት እዩ። ስለዚ ደም ሕጂ እንታይ ኣሎ መሲልኩም? ናይ ምጥራዕ ባህሪ ኣለዎ። ስለዚ ምስዚ ዘሎ ኩነታት ሕጂ ክንርኢ ከለና ክንፈርሕ ወይ ድማ ክንጃጆ ወይ ድማ ከምዚ ሓላዊ ከም ዘይብልና፣ ኣቦ ከም ዘይብልና፣ ኣምላኽ ከም ዘይብልና ሲ ኣብ ዓለም ጸልማት እናመጸ ከይድ ከሎ ወይ ድማ ኣብ ዓለም ክፍኣት እናመጸ ከሎ ሲ ልብና ክጃጅ ይግብኦን እዩ። ሓላዊኻ ይድቅስን ኣይታኽስን ኣምላኽ መስገን። ስለዚ ርኢኹም ቅዱሳን፣ ሳላ እቲ ደም እቲ ገንሸል ልክዕ ከምቲ ንደቂ እስራኤል ነቲ ደም ርእዩ ዝሓለፎም፣ ሎሚ ድማ እዚ ደም እዚ ንሕና ክንጽውዖ ከለና፣ ሎሚ ድማ ንሕና እዚ ደም እዚ ኣፍልጦ ክንህቦ ከለና፣ ናብዚ ደም እዚ ክንመጽእ እንከለና፣ ነዚ ደም እዚ ርእዩ መልኣኽ ሞት እንታይ ገብረናን እዩ? ኣይትንክፈናን እዩ። ኣምላኽ ይመስገን። ምናልባሽ ንጎይታ የሱስ ክርስቶስ ከም ግሊ መድሓኒኹም ዘይተቐበልኩሞ ሰባት፣ ናይዚ ደም እዚ ውዕለት ዘይተረዳእኩም ሰባት እንተለኹም፣ እታ መዓልቲ ምድሓን ሕጂ እያ ይብል ቃል ኣምላኽ። ኣብዚ ዓለም እዚኣ ሕጂ እቲ እንኮ መምለጢ፣ ኣብ ዓለም ጸልማት እናወሰኸ ይኸይድ። ቤት ኣምላኽካ እናዓበየት እያ ትኸይድ፣ እንዳገዘት እያ ትኸይድ። ስለዚ ሕጂ ኣብዚ ከምዚ ዓይነት ጭንቂ፣ ኣብዚ ከምዚ ዓይነት ናብራ፣ ኣብዚ ከምዚ ዓይነት ሕሰም፣ ኣብዚ ከምዚ ዓይነት ፍርሒ ሞት ተዋሒጥኩም ዘለኹም ሰባት ካብዚ ትወፅሉ መገዲ ሓደ እዩ። ንሱ ድማ መን እዩ? ክርስቶስ እዩ። ክርስቶስ ቅድሚ 2000 ሓጢኣትካ ወሲድዎ እዩ። ኣብ መስቀል ተፈጸመ ኢልዎ እዩ። ካባኻ እግዚኣብሔር ዝደሊ እንታይ እዩ ኢልካኒ ግን ኣሜንን እወን ኢልካ ምቕባል። ቃል ኣምላክ ክዛረብ ከሎ ብዛዕባ ምድሓን ሲምፕል ገይርዎ። ጎይታ የሱስ ክርስቶስ ብልብኻ ጎይታ ምዃኑ ተኣመንካ ኢሉ፣ ሓቀይ? ብኣፍካ እንተ ተኣመንካ ክትገብር ኢኻ ኢሉ። ሲምፕል ኣዝ ኢት ኢዝ። ጻዕሪ ኣድልያ ገለ የድልያ። ስለዚ ነቲ ናይ መስቀሉ ዕለት ምቕባልን ምንጻግና ናትካ ሓላፍነት እዩ። ህዝቢ ኣምላኽ ድማ በዚ ኣጋጣሚ ክብለኩም ዝደሊ፣ ንሕና ውሉድ ኣምላኽ ኢና። ሓላዊና ኣይድቅስን እዩ። ምልክት ኣለና፣ ናይ ደሙ ምልክት። ዝቐርበና ክፉእ ነገር የለን። ክንፈርሕ ኣይግብኣናን እዩ። ንክርስትያናት እታ ናይ መወዳእታ ዝኸፍአት ትመጸና እንታይ? ሞት እዩ ሓቀይ? ናበይ ኢና ንከይድ ሽዑ? ናብ ጎይታ። ሃረርታ ኣለና ኢሉ ጳውሎስ ሓቀይ? ጳውሎስ ከማውት ምስ ነበረሱ በቃ ተቐርቂሩ ተጸኒሑ ክሕሸኩም ንዓኹም ክሕግዘኩም ኢሎም። ግን ኣነስ ክኸይድ ምደለኹ ኢላ። ስለዚ ክንሓስቦ ዝግባኣና ሕጂ ኣምላኽ ዝሃበና ኣሳይመንት ናይ ዕዮ ወንጌል ሰሪሕና ድና ኣሳይመንትና ጌርና ኣይገበርና ኢና ከጨንቐና ዝግብኦ እምበር ብዛዕባ ሞት፣ ብዛዕባ ንምብላዕ፣ ብዛዕባ ምስታይ ከጨንቐና ኣይግብኦን እዩ። ኣምላኽና ህያው እዩ። ስለዚ እቲ ንግብፃውያን ዝቐተለ መልኣኽ፣ እቲ ንግብፃውያን ዝቐዘፈ መልኣኽ፣ እቲ ንግብፃውያን ሕማቕ ዝገበረ መልኣኽ ኣባኻ ኣይክበጽሕን እዩ። ስለምንታይ እንተ ደኣ ኢልኩም፣ ደም ትገንሸል ስለ ዘለካ። ምልክት ኣለካ፣ ናይ ደም ምልክት። ረዩ ሕጂ፣ ብዙሕ እዋን ብዙሕ ሰባት ከምዚ ሕቶ ይሓቱ እዮም። እቲ ሕቶ እንታይ እዩ? እሺ፣ ኣብ ብሉይ ኪዳን ሲ ሰባት ካብ ሓጢኣቶም ክነጽሁ ምእንቲ በጊዕ፣ ብዕራይ፣ ጤል ምሕራድ ግቡእ እዩ፣ ጽቡቕ እዩ፣ ወላ ሓንቲ ሽግር የለን። ግን ሃኳም ክርስቶስ ጻድቕ እዩ፣ ሓጢኣት ዝበሃል የብሉን፣ ክፍኣት ዝበሃል የብሉን። ኣብ ክንዲ ናትና ሓጢኣት፣ ኣብ ክንዲ ናትና ዓመጻስ ዋይ ተሰዊኡ። እዚ ፌር ኣይኮነን፣ ከምዚ ዝብሉ ሰባት ኣለኹም። ብኤምሮ ክትሓስብ ከለኻ ፌር ኣይኮነን። ምሽ ኣሎ፣ እቲ ጻድቕ ሲ ኣብ ክንዲ ሓጥእ ክመውት። እቲ ሓጢኣት ዘይገበረ ሲ ስለ ሓጢኣት ክቕጻዕ ሲ ፌር ኣይኮነን፣ ሓቀይ? ዋይ ከምኡ ድልዩ። እሲ እግዚኣብሔር ጻድቕ እዩ። ናይ እግዚኣብሔር ነቸር ሕጂ። እግዚኣብሔር ጻድቕ ስለ ዝኾነ ነፍሲ ወከፍ ሓጢኣትን በደልን ክቐጽዖ ስለ ዘለዎ፣ ነቲ ናይ እግዚኣብሔር ቁጥዓ ወይ ናይቲ ናይ እግዚኣብሔር ጽድቂ፣ ኣንጻር ጽድቂ ኣምላኽ ዝኸደ ነገር መዝሓሊ ክረክብ እንተ ደኣ ኮይኑ፣ ቃል ኣምላኽ ክዛረብ ከሎ ኢሳያስ 53 ሲ ብመከራ ክሕምሾ እንታይ ገበረ ኢሉ? እዚ ሕጂ እንታይ ይመስልኩም? ናይ እግዚኣብሔር ነቸር ኣይቅየር፣ ናይ እግዚኣብሔር ነቸር። ጽድቂ ናይ እግዚኣብሔር ነቸር ኣይቅየርን እዩ። Then in the same time ድማ ናይ እግዚኣብሔር ነቸር ድማ እንታይ እዩ ኢልኩም ድማ ፍቕሪ እዩ። ፍቕሪ ስለ ዝኾነ ድማ ኣምላኽና ክንጠፍእ ስለ ዘይሓደገ ድማ እንታይ ገይሩ? ክርስቶስ ብምቕጽዑ ሲ ናባና እንታይ ገይርዎ? ስሒቦ። ኣምላኽ መስገን። እስኪ ነዚ ቃል ኣምላኽ ኣብ መዝሙር 85 ንርኢና። 85 10፣ ፓስተር ተንበለ ኢኻ። ለውሃትን ሓቅን ተራኸባ፣ ጽድቅን ሰላምን ተሰዓዓማ። እሲ ሕጂ ሪኦ፣ እታ ለውሃት ኢልዋ ዘሎ ኣብቲ መቆል ጽሑፍ፣ እታ ምሕረት እያ ትብል። ሕጂ ባይ ፕሪንሲፕል ምሕረትን ሓቅን ኣይረኸባን እየን። ምሕረት ይሕለፍ፣ ድሓን ሸለል በሎ፣ ይኺድ እዩ ዝብል ሓቀይ። ሓቂ ግን እንታይ እዩ? ቁረጾ፣ ስኒ ክንዲ ስኒ፣ ዓይኒ ክንዲ ዓይኒ፣ እግሪ ክንዲ እግሪ፣ ኩሉ ከምታ ዝግበርካ እንተ ደኣ በዚኣ ጸፊዕካ፣ በዚኣ ድግም። ስኒ እንተ ደኣ ኣምሊኳ፣ ምሕረት ግን ጌርካ ከለኻ ሲ፣ ድሓን ይሕለፍ ይብለካ። ግን ተራኺበን ክልቲኤን። ኣበየን ተራኺበን መሲልኩም? ሓደ ግዜ ብዛዕባ እዚ ብዙሕ ኣብ ኮሌጅ ከለኹ ሰዓት 4 ናይ ሰዓት 4 ናይ ሓሙስ መዓልቲ እያ ትዝከረኒ። እዛ ቃል እዚኣ ምስ ኣንበብኳስ ኣብ ማኪና ኣብ ድሕሪት ነይረ። ይሓስብ ነይረ ብዛዕባ። ሃብኳም ምሕረት ሕለፍ። ሓቅኻ ስኒ ክንዲ ስኒ፣ ዓይኒ ክንዲ ዓይኒ። ብኸመይ እየን ተራኺበን? ብኸመይ ዘይከውን እዩ እናሓሰብኩ ከለኹ፣ መስቀል እኮ እዩ ከምዚ ኣብ ቅድሚ ዓይኒ ሲ ቃዕ ኢሉ መጺኡ። ኣሃ፣ ኢለ፣ ኣብ መስቀል እየን ተራኺበን። እሲ ርኢኹ ሕጂ። ስለምንታይ ጎይታ የሱስ ክርስቶስ ኣብ ክንዳና ሞይቱ ክንብል ከለና፣ እግዚኣብሔር ኣቦ ጻድቕ ስለ ዝኾነ፣ ነፍሲ ወከፍ ሓጢኣት መደን ክቐጽዖ ስለ ዘለዎ፣ ሓጢኣት ኩሉና፣ ኣበሳ ኩሉና፣ በደል ኩሉና መን ተጻዒኑ? ኣብ ክርስቶስ። ፈትዩ። ጎይታ ከዓ ከም ምምዛዕ ይረኣየን፣ ፊልጵ ክዛረብ ከሎ። Then the same time ድማ እግዚኣብሔር ጻድቕ ስለ፣ እግዚኣብሔር ፍቕሪ ስለ ዝኾነ ድማ፣ እታ ፍቕሩ ብኣና ክገልጻ ምስ ደለየ ድማ፣ ክርስቶስ ብመውጽዕ ንሕና ተገይርና፣ ፌር ኣይኮና ኣምላኽ፣ ፌር። እሲ ረኽሙ ናቱ ነቸር እዩ፣ ናይ እግዚኣብሔር ነቸር። ስለዚ ርእዮ፣ ኣምላኽ ሲ ንዓለም ክሳዕ ክንድዚ እንታይ ግበራ ኢሉ ኣፍቀራ። ሮሜ 5 ክዛረብ ከሎ እንታይ ኢሉ ቃል ኣምላኽ? ኣብ ክንዲ ፈታዊ እዩ ዝመውት። መዘምራን ባይዘ ጎይታ ባርካኩም። እቲ ክሰብኮ ዝግባኣኒ ኩሉ ክመጽእ ክትብሎ ጸኒሖም ቀዲሞም ነይረ። ግን ረእዩ፣ ኣብ ክንዲ ፈታዊ፣ ምናልባሽ ኣቦኻን ኣዴኻ፣ ሓፍትኻ፣ ሰበይትኻ፣ መሓዛኻ፣ ዓርክኻ ትፈትዎ እንተ ደኣ ኮይኑ፣ ምናልባሽ ኢሉ ቃል ኣምላኽ፣ ምናልባሽ ኣብ ክንዲ ጸላእቱ ዝመውት ግና ካብዚ ዓቢ ፍቕሪ ኣሎ ድዩ? የለን። ስለዚ ሕጂ ረእዮ፣ ብዙሕ እዋን ሕጂ ሓደ ሓደ ግዜ፣ እዚ ኩነታት ምስ መጸ ብዙሓት ሰባት፣ ካብ ኣምላኽ ድዩ ካብ ሰይጣን ድዩ ክሰብ ኮይና። ሕጂ እንታይ እዩ? እግዚኣብሔር ንሓደ ነገር ኣላው ክገብረሉ ይኽእል እዩ። እግዚኣብሔር ኣላው ስለ ዝገበረ ግን ፍቓዱ ማለት ኣይኮነን። ግን ኣብ ትሕቲ ኣምላኽ ይኹሉ፣ ኣብ ቁጽጽር ኣምላኽ ይኹሉ። ሕጂ ኣብ ደቂ ኣምላኽ፣ ኣብ ኣመንቲ ብዙሓት ሰባት ኣይቀጽዕን እዩ ኣምላኽ እዩ። ይቐጽዕ እዩ እግዚኣብሔር። ሞተ ዘይተቐጺዕካ ድቓላ ኢኻ። ፍርዲ ኣምላኽን ቅጽዓት ኣምላኽን ጃጅመንትን ኤንድ ቁጥዓ ኣምላኽን ይፈላለ እዩ። ቁጥዓ ኣምላኽ ኩሉ ግዜ ኣብቶም ዘይኣምኑ እዩ ዝመጽእ። እግዚኣብሔር ግና ንዓና ተማቓልቲ ኣምላኻዊ ባህሪ መታን ክንከውን ግና ሸወጥ የምጽእ፣ መቕጻዕቲ የምጽእ። ስለምንታይ መሲልኩም? ስለ ዘፍቅረና። ስለዚ ዕብራውያን ምዕራፍ 12 ከምኡ ይብለና፣ ቀዳማይ ቆሮንቶስ ምዕራፍ 11 ከምኡ ይብለና፣ ራእይ ዮሃንስ ከምኡ ይብለና። ስለዚ ርኢኹም እንታይ ክብለኩም ዘለ ሕጂ? ናይ እግዚኣብሔር፣ ንሓጢኣትናን በደልናን ሲ ብመከራ ክሕምሾ ምስ ፈተወ፣ ጽድቁ፣ ነቲ ናይ እግዚኣብሔር ጽድቂ ቁጥዓ፣ ነቲ ናይ እግዚኣብሔር ምሕረት፣ ነቲ ናይ እግዚኣብሔር ፍቕሪ ዘማእኸለ መን እዩ እንተ ደኣ ኢልኩምኒ? ክርስቶስ። ስለዚ ኣምላኽ ይመስገን። ምናልባሽ ሕጂ እውን ደጊመ ዕድመ ኣቕርብ። ንጎይታ የሱስ ክርስቶስ ከም ናይ ግሊ መድሓኒኻ ዘይተቐበልካዮ ሰባት እንተ ደኣ ኣለኻ፣ ነዚ ጎይታ እዚ ተቐበሎ። እታ እንኮ መምለጢት ካብ ጸልማት ናብ ብርሃን፣ ካብ ጥፍኣት ድማ ናብ ህይወት፣ ካብ ሞት ድማ ናብ ህይወት ነምልጠላ መገዲ መን እዩ? ክርስቶስ። ኣነ መገድን ሓቅን ብዘይ ብኣይ ወላ ሓደ እኳ። ስለዚ ሰብ ሓንሳእ ምስ ተፈጥረ፣ ምስ ነበረ ንዘለኣለም እዩ ዝነብር። ኣበይ ትነብር እዩ ትሕቶ? ወይ ንዘለኣለም ኣብ ሲኦል ክትነብር ኢኻ፣ ወይ ንዘለኣለም ድማ ኣበይ ክትነብር ኢኻ? ኣብ መንግስቲ ኣምላኽ። ስለዚ እታ እንኮ መምለጢት ናብ መገዲ ኣምላኽ ተእትወካ፣ ምስ ኣምላኽ ትዕርቀካ መገዲ እንታይ እያ እንተ ኢልኩም ግና፣ ንክርስቶስ የሱስ ማለት ነቲ ናይ መስቀሉ ዕለት ኣሜንን እወን ኢልካ ምቕባል እዩ። ስለዚ ኣምላኽ ይመስገን እንታይ ይብል ዘለኹ? ሳላ ደም እቲ ገንሸል እቲ ናይ ጥፍኣት ሞት ወይ ድማ እቲ ናይ ጥፍኣት መልኣኽ እንታይ ይገብረካን እዩ? ኣይረኽበካን። ኦኬ፣ ብኸመይ ኢና ነቲ ቅድሚ 2000 ዓመት ዝሓፈሰ ደምሲ ኣብ ህይወትና ተግባራዊ ንገብሮ? ብኸመይ? ደም የሱስ ክርስቶስ ፈሲሉ፣ ፈሲሉ፣ ኣምላኽ ይመስገን። ኣብ ደቂ እስራኤል፣ ኣብ ግብፃ፣ ኣብ ደቂ እስራኤል፣ ኣብ ብሉይ ኪዳን ደም ኣብ ዲበራታትን ኣብ ኣጣልን ተነጺጎም ደሓን ካብ ኣምጽአ። ብሉይ ኪዳን ድማ ናይ ሓድሽ ኪዳን ጽላሎት ካብ ኮነ። ስለዚ እዚ ቅድሚ 2000 ዓመት ዝፈሰሰ ደም የሱስ ክርስቶስ ደኣ እሞ ብኸመይ እዩ ኣብ ህይወትና ተግባራዊ ዝኸውን? ብዙሓት ሰባት ብዙሕ መረዳእታ ኣሎ፣ ግን ቃል ኣምላኽ ክዛረብ ከሎ እንታይ ኢሉ? ዕብራውያን እስከ ምበለይ ፓስተር፣ ዕብራውያን ምዕራፍ 28፣ ሶሪ፣ ዕብራውያን 11:28። እሺ፣ ብሽም የሱስ ከንብብ። እቲ በኹሪ ዘጥፍእ ዝነበረ ምእንቲ ከይቀርቦም ብእምነት ፋስጋን ምንጻግ ደምን ገበሩ። ሕጂ ርእዩ፣ ብእምነት ፋሲካን ምንጻግ ደም እንታይ ገበሩ? ስለዚ ደም የሱስ ክርስቶስ ሕጂ ከዓ ብእምነት ኢና እንታይ ንገብሮ መሲልኩም? ንጽውዖ። ብእምነት ናብ ህይወትና ኣፕላይ ንገብሮ። ደም የሱስ ክርስቶስ ሕጂ እውን ትኩስ እዩ። ሓደ ግዜ ደም የሱስ ክርስቶስ፣ ደም የሱስ ክርስቶስ እናበልኩ እጽሊ ነይረ። ኦፍ ኮርስ፣ ብዙሕ ርድኢት ክህሉ ይኽእል እዩ፣ ግን ኣይ ብሊቭ ሕጂ እውን ደም የሱስ ክርስቶስ ከም ዝዓዪ። ሽዑ ሓደ ሰብ እንታይ ኢልኒ? ደም የሱስ ክርስቶስ ሽንፋ ኣይኮነን ንጽግ ኣለኹ ትብሎ። ኣይንጸግ ኢልኒ። ሕሰቦ፣ ኢማጂን። ደም ኣብዑር ተነጺጉ፣ ደም እንስሳታት ተነጺጉ ምድሓን ካብ ዘምጽእ ሲ፣ ሃው ማች ሞር ደም የሱስ ክርስቶስ ተነጺጉ ምምጻእ ምድሓን ዘየምጽእ። ነዚ ቃል ኣምላኽ ራእይ ዮሃንስ 11፣ 12:11 እንታይ ኢሉ? ሳላ ደም እቲ ገንሸልን ሳላ ቃል ምስክርነቶም እንታይ ገበረ ኢሉ? ሰዓርዎ። ሕጂ እንታይ እዩ? ክርስትና ኩሉ ግዜ ብእምነት ጀሚርካ ብእምነት ኢኻ ትውድእ። እዚ ደም እዚ ድማ እንታይ እዩ? ጠበቓና እዩ። እዚ ደም እዚ ድማ ትውክልትና እዩ። እዚ ደም ድማ ትምክሕትና እዩ። እዚ ደም እዚ ድማ ኣብ ቅድሚ ኣቦ ዝረኣየልና እንታይ እዩ ምስልኩም? ቪዛና እዩ ኣምላኽ ይመስገን። ስለዚ ክሲ ናይ ጸልማት ክመጽእ ከሎ ደም የሱስ ክርስቶስ ንጽውዓሉ። ኣነ ብዙሕ እዋን እዚ ብእምነት፣ ንኣብነት ብእምነት ቅዱስ ቁርባን ክንወስድ ከለና ብዙሓት ሰባት ይፍወሱ እዮም። ዋይ? ኣብቲ ደም ሓይሊ ስለ ዘሎ፣ ህያው ስለ ዝኾነ ኣምላኽ ይመስገን። ስለዚ እንታይ ይብል ዘለኹ? እዚ ቅድሚ 2000 ዓመት ዝፈሰሰ ደም ኣብ ህይወትና ተግባራዊ ንገብሮ። ባይዘወይ ከም ትፈልጦ ኩልኻትኩም ክርስትና ብእምነት ጀሚርካ ብእምነት ኢኻ ትውድእ። ብዘይ እምነት ወላ ሓደ ንኣምላኽ ከስምሮ ዝኽእል የለን። ደቂ እስራኤል ነቲ እግዚኣብሔር ዝሃቦም ትእዛዝ ደም የሱስ ክርስቶስ ክዓዪ ከሎ እግዚኣብሔር ኣብኡ ዝሃቦም ሓላፍነት እንታይ እዩ? ኣብቲ ልዳት ደም ምስ ገበርኩም እሞ ካብቲ ገዛ ኣይትውፅኡ ኢሉ። ሓቀይ? ሕጂ ክንዕጾ ማለት ኣይኮነን። ከምዚ ኮረንታይን ከምኡ ማለት ኣይኮነን። ግን እንታይ እዩ? ሓጢኣት ክንለማመድ የብልናን። ሓጢኣት ምግባርን ኣብ ሓጢኣት ምጽናዕን ይፈላለ እዩ። እንተ ደኣ ተደጋጋሚ እግዚኣብሔር ምዒድካ፣ ምዒድካ፣ ምዒድካ እንተ ደኣ ኣብ ሓጢኣት ትጸንዕ እንተ ደኣ ኮንካ፣ እንተ ደኣ ልብኻ ተሪርካ፣ እቲ ደም ኣብ ልዕሌኻ ዘይክዓዪ ይኽእል እዩ። ቃል እግዚኣብሔር ግና እንታይ ኢሉ? ሓደ እኳ ኣብ ኣቦ ሓጢኣት ተገበረ፣ ካብ ኩሉ ዓመፃና ኣበሳና ከንጽሃና ኢሉ። ሓቀይ? እሙን እንታይ ኢልዎ? ጻድቕን ኢሉ ኣምላኽ ይመስገን። ስለዚ ረእዮ፣ እዚ ዝቐዝፍ መልኣኽ ኣብ ህይወትና ከይመጽእ፣ እዚ ናይ ሞት መልኣኽ ኣብ ህይወትና ከይመጽእ፣ ኣብ ዙርያና ከይመጽእ፣ ኣብ ዕድሜና ከይመጽእ፣ ኣብ ህይወትና ከይመጽእ፣ ኣብ ዙርያና ኣብ ከባቢና ከይመጽእ ሲ፣ ብእምነት ነዚ ደም እዚ ንጸውዓዮ። ብእምነት ነዚ ደም እዚ እንታይ ንግበሮ? ኩሉ ግዜ ፋሲካ ክነብዕል ከለና ሕጂ፣ ከምቲ ዓንተይ ዝበልኩኹም ዓመት እናቆጸርና፣ ብዕራይ በጊዕ ገለ ኣይኮነ ዘይኮነ ክንሓርስ ሲ፣ ሓንሳእ ቅድሚ 2000 ዝፈሰሰ ደም፣ ካብ ደም ኣቤል ዝበልጽ ደም፣ ደም ኩሉ ግዜ ናይ ምጥራዕ ባህሊ ኣሎ። ስለዚ ከሳሲ ክመጻና ከሎ፣ ሰይጣን ክመጻና ከሎ፣ ከምዚ እንዲኻ ጌርካ፣ ከምዚ ገይረ እንድየ፣ ግን እቲ ደም እንታይ እዩ ንዓይ? ጠበቓ እዩ። ከምዚ እንዲኻ ኮንካ ኮይነ ክኸውን እየ፣ ግን እቲ ደም እንታይ እዩ? ጠበቓ እዩ። ግን ከምኡ ክንገብር ከለና ግን ኣብቲ ሓጢኣት ክንጸንዕ ዘይኮነሲ፣ ካብ ክፍኣትናን ካብ ግብርናን እንታይ ክንገብር ክንምለስ ይግብኣና። ስለዚ ርእዩ ሕጂ፣ ምስዚ ዘሎ ኩነታት ሰባት በዚ ዘሎ ሕማም ኣብ ፍርሕን ኣብ ራዕድን ኣብ ገዛ ተዓጽዮምን ብብዙሕ ጭንቅን መከራን እዮም ዘለዉ። ከም ቅዱሳን፣ ከም ክርስትያናት፣ ከም ደም እግዚኣብሔር ዝተዓደበና፣ ከም ናይ ደም ክርስቶስ ዝተበጀወና ሰባት ግና እንታይ ክንገብር ዝግብኣና? ወይ ድማ ድሕሪ ናይ መስቀል ዕለት ኣብ ህይወትና ዝኾኑ ነገራት እንታይ እዮም? ድሕሪ ነዚ ናይ ፋሲካ ነገርሲ ኣብ ህይወትና እንታይ እዮም ዝኾኑ? ሕጂ ብዙሕ እዩ። ክሳብ 15 እንታይ እዩ ዝብሎ ኣነ ኩሉ ግዜ? ዲቫይን ኤክስቼንጅ፣ መለኮታዊ ምልዋጥ እዩ ኮይኑ። ክርስቶስ ሓጢኣትና ወሲዱ ምስ መስቀል ጽድቂ ሂብና። ሓቀይ? ቆሮንቶስ ክዛረብ ከሎሲ ነቲ ሓጢኣት ዘይፈልጥ ኮና ንሓጢኣት ገበሩ። እንታይ ክንኮን ምእንቲ? ጽድቂ ኣምላኽ መታን ክንኮን ንሕና እዩ። ሞትና ወሲዱ ህይወት ሂብና፣ መርገምና ወሲዱ በረኸት ሂብና። እዚ ሕጂ እንታይ እዩ? መለኮታዊ ምልዋጥ ዝኾነ ነገር እዩ። ልክዕ እዚ ድማ ብእምነት ኢና ኣብ ህይወትና እንታይ ንገብሮ ኢልኩም? ተግባራዊ ንገብሮ። ግን ኣርባዕተ ነገራት፣ ኣርባዕተ ነገራት ልክዕ ፋሲካ እንዲ ሎማዓንቲ ትንሳኤ እዩ። ብኣቆጻጽራ ሓበሻ፣ ብጸዓዱ ድማ ኣብ ዝሓለፈ ሰሙን ሓሊፉ ማለት እዩ። ልክዕ እዚ ደም እዚ ክንሓስብ ከለና፣ ናይ መስቀል ውዕለት ክንሓስብ ከለና፣ ምስ ዘሎ ኩነታት፣ ምስ ዘሎ ናይ ጥፍኣት ሞት፣ ምስ ዘሎ ብዙሓት ሰባት ዝቐዝፍ ዘሎ ሕማም፣ ወይ ድማ ምስ ዘሎ ሰባት ብፍርሒን ብራዕድን ተሸቢሮምሉ ዘሎ ኩነታት ሲ ኣብ ህይወትና ዝኾኑ ነገራት እንታይ እዮም? ስለዚ ሎማዓንቲ ትንቢታዊ ዝኾነ መልእኽቲ እየ ክዛረብ ማለት እዩ። መጻኢና ዝኸውን እንታይ እዩ? መጻኢና እንታይ ክኸውን? ኣነ ርግጸኛ ሕጂ ትሰምዑኒ ዘለኹም ሰባት ካብ ህይወትኩም መጀመርያ ፍርሒ ቅንጠጥ እዩ። ካልኣይ ድማ ዳሕራይ ክንጽሊ ኢና፣ ፈውሲ ኣብ ህይወትኩም ክኸውን እዩ፣ ዝተፈላለየ ሕማም ዘለኹም ሰባት። ስለዚ እቲ መጀመርያ ኣብ ህይወትና ዝኸውን እውን ካብዚ ደም ዝተላዕለ እንታይ እዩ ዝኸውን መሲልኩም? መለኮታዊ ሓለዋ ኣብ ልዕሊና እዩ ዝኸውን። ዘጸኣት ክዛረብ ከሎ ሻማ መበለይ፣ ዘጸኣት 12:12። ዘጸኣት 12:12 ክሳብ 14። ዘጸኣት 12 ካብ 12 ቃል ኣምላኽ ከምዚ ይብል፣ በዛ ለይቲ እዚኣ ብምድሪ ግብጺ ክሓልፍ እየ። ካብ ሰብ ክሳዕ እንስሳ ንኹሉ በኹሪ ሃገር ግብጺ ክወቅዕ እየ። ኣብ ኩሎም ኣማልኽቲ ግብጺ ኸኣ ፍርድታት ክገብር እየ። ኣነ እግዚኣብሄር እየ። ንምድሪ ግብጺ ምስ ዝወቅዕ ድማ ኣብተን ዘለኹምወን ኣባይቲ እቲ ደም ምልክት ይኹንኩም። ነቲ ደም ርእየ ክሓልፈኩም እየ። እቲ ዘጥፍእ መዓት እውን ኣባኻትኩም ኣይከውንን። እቲ ዘጥፍእ መዓት ኣባኻትኩም እንታይ ኣይከውንን? ስለምንታይ? ምልክት ኣለዎም፣ ናይ ደም ምልክት። ኣምላኽ ይመስገን። ስለዚ ኣብ ኣመንቲ፣ ኣብ ቅዱሳን፣ እቶም ንኣምላኽ ዝፈርሑ ሰባት፣ ብምኽሪ ኣምላኽን ሓሳብ ኣምላኽን ዝመላለሱ ሰባት፣ ናይ እግዚኣብሔር ሓለዋ ኣብ ልዕሊኦም እዩ። ናይ እግዚኣብሔር ሓለዋ ኣብ ልዕሌና እዩ። ስለዚ ኣብ ዓለም ከም ዘለኩም ጥፍኣት እናመጸ ከይድ እንከሎ፣ ንሕና ግና ሰኪር ኢና። መዝሙር 91 ክዛረብ ከለኹም ቃል ኣምላኽ ሓቀይ? ኣብ ዙርያኻ 1000 ኢሉ ሓቂ፣ ኣብ የማንካ ኸ እልፊ፣ ኣባኻ ግና እንታይ ኣይገብርን እዩ? ቃል ኣምላኽ እንዲ ሓቂ እንዲ። ሕጂ ኣብዚ መጽሓፍ ቅዱስ ዘሎ ሓቅታት፣ እዚ መጽሓፍ ቅዱስ ዘሎ ፕሮሚሳት ንዓና እዩ ተዋሂቡ። ንኣብነት ጎይታ የሱስ ክርስቶስ ክኸይድ ከሎ እንታይ ኢሎም ሲ? ሰላመይ ይበኩም። ስለምንታይ ደኣ እሞ ንጭነቕ? ወይስ ንዖም ጥራይ ተዋሂቡ? ንዓና ኣይምልከተናን። ስለዚ እንታይ እየ ዝብል ዘለኹ? ኣብ ዓለም ሕጂ ጥፍኣት ክኸውን ከሎ፣ ኣብ ዓለም ሕጂ መከራ ክኸውን ከሎ፣ ኣባና ግና መለኮታዊ ዝኾነ ናይ እግዚኣብሔር ሓለዋ እዩ ዘሎ። መለኮታዊ ዝኾነ ናይ እግዚኣብሔር ሓለዋ ኣሎ። ዘዳግም ክዛረብ ከሎ እንታይ ኢሉ ሲ? ወሽሩን ኢልዎ። ዓንተው ይዝምሮ ነይረን። እቲ ንረድኤትካ ኣብ ሰማያት ኣብ ደመናታት ተውጥሕ ኣምላኽ ዝመስሎ የለን። እቲ ኣምላኽ ጥንቲ እንታይ እዩ? መንበሪኻ እዩ። ተን ዘላለማውያን ቃል ጽምው ኣለዋ ኢልካ። ሕጂ እቲ ኣምላኽ ጥንቲ መንበሪኻ እዩ፣ ብዛዕባ ዝብላዕ ዝስተ ጥራይ ኣይኮነን። ክፉእ ከይረኽበካ፣ ጸልማት ከይረኽበካ፣ ሸሞባ ከይረኽበካ፣ ንፋስ ከይወቕዓካ ሲ፣ እግዚኣብሔር እንታይ መንበሪኻ እዩ። ዝኾነ ነገር ክመጽእ ከሎ ነዊንታ ገለ ሰይጣን ተሓሲቡ ሲ፣ ኣብኣ ተዲኻ ትረኽባ። ብሌን ዓይኒ እዩ ሓቂ ትረኽባ። ከምኡ እዩ፣ ላባን ከምኡ ገይሩ። ተሃንዲዱ ንያዕቆብ ሃገር መጺኡ። እግዚኣብሔር ኢልዎ፣ ሕማቕ እኮ ንኽፉእ እንታይ ይገብሮ? ሽዑ እንታይ ኢልዎ? ኣምላኽ ኣቦታትካ ሲ፣ ተቐይሩ እዚ ኣምላኽ እዚ ኣሎ። ኣምላኽ መስገን። ስለዚ እንታይ ዝብል ዘለኹ ሕጂ፣ ኣብ ዓለም ናውፂ ክኸውን ከሎ ክናወፅ ኣይግብኣናን እዩ። ኣምላኽ ምሳና ካብ ኮነ ሲ መን እዩ? ሽዑ እንታይ ኢሉ? እቲ ዝበፂሑ ከምዚ ዶ፣ ከምዚ ዶ ፀብፂቡ እኮ እዩ፣ ሓቀይ? ካብታ ኣብ ጎይታና የሱስ ክርስቶስ ዘላትና ፍቕሪ ክፈልየና ዝኽእል? ፊኒሽ። እንተ ደኣ ኣነ ናይ ክርስቶስ ኮይነ፣ ክርስቶስ ቀናተይ ተኮይኑ ሲ፣ ስለምንታይ ደኣ ኢና እሞ ንፈርሕ? ቀጥ፣ ቀጥ፣ ቀጥ። ከምኡ ክኸውን ኣይግብኦን እዩ። ብሓቂ ፍርሒ ብጣዕሚ ክፉእ እዩ፣ ሓደገኛ እዩ። We are secure። ብዘይ ፍቓድ ኣምላኽ እኮ ሓንቲ ዝኾነ ነገር የለን። እንተ ደኣ ናይ ብሓቂ ልብና ምስ ኣምላኽ ተጣቢቑ፣ እንተ ደኣ ናይ ብሓቂ ናይ መስቀል ዑደት ተረዲና፣ እንተ ደኣ ናይ ብሓቂ ዋላ እንተ ሞትና እውን ናይ ከም ከይተረዲና፣ ምንም፣ ምንም ዘፍርሓና ነገር የለን። ምንም። ቃል ኣምላኽ እንታይ ኢሉስ፣ "ክሳዕ ሞት እሞ እሙን ኩነኒ፣ ኣነ ኸኣ ተሃበካ" ኢሉ። ስለዚ እታ ናይ መወዳእታ ትኸፍእ ኣብ ህይወትና ትመጽእ ሞት እያ። ንሞት ከኣ ንፈርሓ ይግብኣናን እዩ፣ ኣምላኽ መስገን። ስለዚ እንታይ እየ ዝብል ዘለኹ ሕጂ ርእዮ? ከምቲ ልክዕ እቲ ዘጥፍእ መልኣኽ ናብ ግብጻውያን ክመጽእ ከሎ፣ ነቲ ደም ርእዩ ግና ደቂ እስራኤል እንታይ ገይሮም? ደም ኣሎ። እቲ ደም እንታይ እዩ ዝብል? ካይትቐርቦም። እቲ ዘርብዓ እዩ ዝዛረብ። እቲ መጽእ መልኣኽ ሓቀይ? ሕጂ ርእዮ፣ ኣብዚ ናይ ግብጻዊ ገዛ ኣሎ፣ ኣብዚ ናይ እስራኤላዊ ገዛ ኣሎ፣ ኣብዚ ኸኣ ናይ ግብጻዊ ገዛ፣ ከምዚ ሓቀይ? እቲ መልኣኽ ይመጽእ፣ ተር ኢሉ ክመጽእ ከሎሲ፣ ምጽእ ክብል ከሎስ ኣፍ ደገስ ደም ይስምር ሽዑ እቲ መልኣኽ ምልክት ኣለዎ፣ ይኸይድ፣ ናብ ተራ ኸይድ። ነቲኦም ጣዕጣዕ ይብሎም፣ ቃዕቃዕ ይብሎም። ኪድ ተለኻእቲ፣ እሲ ምልክት ኣለና። ናይ ደሙ ምልክት ኣለና። ንምድሓንና ተሓቲምና ንሕና ኣምላኽ መስገን። ስለዚ ብዘይ ፍቓድ ኣምላኽ ዝኾነ ኣብ ህይወትና እንታይ ይገብርን እዩ? ኣይክበጽሕን እዩ። ስለዚ ንፍርሒ እንታይ ግበሮ? ኔበሎ ኣምላኽ መስገን። ነዚ ጢሞቴዎስ ክዛረብ ከሎ እንታይ ኢሉ? ኣምላኽ ሲ ኢሉ መንፈስ ሓይልን ቅጽዓትን ፍቕርን ደኣ እምበር መንፈስ ፍርሓት እንታይ ይገብረናን? ስለዚ ንሕና እኮ እዩ ፍርሒ ደኣ እሞ ካበይ ደኣ መጺኡ? ካብቲ እኩይ ዲያብሎስ እንትርፎ ክሓርቕን ክቐትልን ካልእ ናይ ዲያብሎስ መለለዪ እንታይ ኣምሲልኩም? ኣቦ ሓሶት እዩ። ከምዚ ክትከውን ኢኻ፣ ከምዚ ክትከውን ኢኻ፣ ኣይትመውትን ኢኻ፣ ብህይወት ክትነብር ኢኻ፣ ኣጆኻ። ብህይወት ክነብር ይበል። እዚ፣ ስለዚ መጀመርያ ነገር ኣብ ህይወትና ዝኸውን እንታይ እዩ ተልኩምኒ? I believe፣ ናይ ብሓቂ ይብለኩም ዘለኹ። ግዜ እናኸፍአ እዩ ዝኸይድ፣ ጸልማት እናኸፍአ እዩ ዝኸይድ፣ እናኸፍአ እዩ ዝኸይድ ካብዚ ግዜ። ንቤተ ኣምላኽ ግና ብርሃን እንዳኾነላ እዩ ዝኸይድ። ብርሃን እንዳኾንላ እዩ ዝኸይድ። ስለዚ ኣብ ዓለም ጸልማት ክመጽእ ከሎ ኣባና ግና ጸልማት ኣይኮን እዩ። ዲቫይን ዝኾነ ፕሮቴክሽን ኣለና። እቲ ካልኣይ ዝኸውን እንታይ እዩ እንተኢልኩምኒ፣ ካብ ኩሉ ናይ ባርነት ነገር ሓራ ኣውፂና። እቲ ደም እንታይ ይገብረካ መሲልኩም? ብዙሕ እንዲ ኮይኑ ደም የሱስ ክርስቶስ ብዙሕ እዩ፣ ብዙሕ ምልዋጥ እንዲ ኮይና ንኣርባዕተ ነገር ክዛረብ ደልየ ሎማዓንቲ። ቀዳማይ መለኮታዊ ሓለዋ ካብ ልዕሌኻ ይኸውን። ካልኣይ ካብ ኩሉ ዓይነት ባርነት እንታይ ይገብረካ? ያውፃካ ማለት እዩ። ኣምላኽ ይመስገን። እስኪ ኣንብበላይ ኣብ ዘጸኣት 12:31። ዘጸኣት ምዕራፍ 12 ጥቕሲ 31። ንሙሴን ንኣሮንን ብለይቲ ጸዊዑ ድማ፣ ንስኻትኩምን ደቂ እስራኤልን ተንስኡ እሞ ካብ ማእከል ህዝበይ ውጹ፣ ከምቲ ዝበልኩምዎ ኪዱ፣ ንእግዚኣብሔር ኣገልግሉ። እሺ፣ መጀመርያ እንታይ እዩ ዝብል ነይሩ? ካብ ኢደይ ዝምዝዓኩም ክሪኤ እስከ መን እዩ? መን እዩ ካብ ኢደይ ዝምዝዓን መን የለን? ኣይትኸዱን ኢኹም። ንስኻትኩም ትኹክያት ኢኹም። ስራሕ ተባኽሩ ኣለኹም። ገለ በለ። ንኣምላኽ ከነምልኾ፣ ንኣምላኽ እስራኤል ከነምልኾ፣ ንኹም ዝበሃል የለን። እስኪ ክሪኤ ይብል ነይሩ። ሓደ ግዜ ከታይ ኢሎም? በቃ ድሓን፣ ድሓን ኣርሒቕኩም ኪዱ፣ ቁሩብ ኪዱ ግን ኣይትርሕቁ። እሺ፣ ዝኣስረካ ነገር ማለት እዩ። ልክዕ እቲ ደም እግዚኣብሔር፣ እቲ ደም ክርስቶስ የሱስ ኣብ ልዕሌኻ ብሓይሊ ክዓይ ምስ ጀመረ ግና፣ እዚ ናይ መስቀል ውዕሎ ክርዳእካ ምስ ጀመረ ግና፣ ካብ ኩሉ ነገር ኢኻ እንታይ ትኸውን ኢልኩም? ሓራ ትኸውን። ገላትያ ክዛረብ ከሎ እንታይ ኢልኩም? ክርስቶስ ሓራ ተውፂእናስ እንታይ ኢና? ሽዑ እንታይ ኢሉ? ከም ብሓድሽ በርዑት ባርነት እንታይ ትግበሩ? እንታይ ማለት እዩ? ብሓጢኣት ኣይትፃወቱ። ስለዚ ንእግረ መገዲ ሓደ ነገር ክዛረብ። ብዙሕ እዋን፣ ብዙሕ እዋን፣ ብዙሕ እዋን፣ ብዙሓት ሰባት ኣብ ሓድሽ ኪዳን እኮ በቃ ናይ ጸጋ ዘበን፣ ናይ ጸጋ ስለ ዘበን ዝኾነ ጸጋ ሓጢኣት ክትገብር ላይሰንስ ኣይበካን እዩ። ከም ጸጋ፣ እኳ ደኣ ጸጋሲ ነቲ ዘይከኣል ነገር ንኽትኽእል እዩ ሓይሊ ዝህበካ። ብስም ጸጋ ክንሽቅጥ ኣይግባኣናን፣ ናይ ብሓቂ ክንፈርሖ ይግባኣና። ብመገዲ ከማኻ ዝበሃል የለን። ብምኽሪ ኣምላኽ፣ ብሓሳብ ኣምላኽ፣ ከምቲ እግዚኣብሔር ዝደልዮ ነገር ክንከይድ ከለና፣ ክርስቶስ ሓራ ኣውፂና እዩ። ስለዚ ኣምላኽ ይመስገን፣ ብዙሓት ሰባት ሕጂ ምናልባሽ ብወልፊ ተተሓዝኩም እንተለኹም፣ ወይ ብፍርሒ ተተሓዝኩም እንተለኹም፣ ወይ ካብዚ ነገር እዚ መን ከውፃኒ ትብሉ እንተ ኣለኹም፣ ሲምፕል፣ ናብ ክርስቶስ ምምፃእ እያ። ካሲ እዩ፣ ሓይልኻ ንሱ እዩ፣ ትምክሕትኻ ንሱ እዩ፣ ትውክልትኻ መን እዩ? ንሱ እዩ። ስለዚ ክርስቶስ እንታይ ጌርና ኢና ሕጂ? ሓራ ኣውፂና እዩ። ረዩ፣ ፈርዖን ንግብፃውያን ንክኸዱሲ እምቢ። ትሽዓተ ተኣምራት ከ ገይሩሎም እግዚኣብሔር ኣብ ማእከሎም። ግን ልቡ ትሪሩ። መወዳእታ ግን እንታይ ገይሩ? እቲ ደም ምስ ተለኸየ ግን በቃ ኪዱ። ውፅኣት ሓራ ኢኹም፣ ኣምላኽ ይመስገን። ስለዚ ውፅኣት ሓራ ኢና። ካብ ፍርሒ ሓራ ኢና። ካብ ተንኮል ሓራ ኢና። ካብ ዓመፅ ሓራ ኢና። ጳውሎስ ኣብቲ ዓንቲ ዘንበብና ኣብ ቆሮንቶስ ዝበሎስ ሓቀይ ብዝመፀ ኣይነብዕል ከመሲ በቃ ተንኮል፣ ሕሜት፣ ባእሲ፣ ቂም ካብ ማእኸልና ይውፃእ። እዚ ናይ እግዚኣብሔር ባህሪ ኣይኮነን። ናይ እግዚኣብሔር ሓሳብ ኣይኮነን። እዚ ኣምላኽ ይመስገን። ውፅኣት ሓራ እንተ ደኣ ኮይንና ከም ደቂ ብርሃን፣ ከም ናይ እግዚኣብሔር ሰባት፣ ከም ኣብ ክርስቶስ ዘለና ሰባት ኮይንና ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ፣ ናይ እግዚኣብሔር ኣጀንዳ ኣብ ህይወትና ክኸውን ግቦ፣ ክግለጽ ግቦ። ስለዚ ተቐዳሚት እንታይ ኢለ? መለኮታዊ ሓለዋና ኣብ ልዕልና ይኸውን። ተኻልኣይቲ እንታይ ኢለ? ሓራ ኮይና ኢና። እታ ሳልሰይቲ እንታይ ይኾን ኢልኩም? መዝገብ ጸልማት መታን ክንምዝግዝ ሞገስ እግዚኣብሔር ኣብ ልዕሊ ደቂ ክኸውን እዩ። ሕጂ ርእዩ፣ ከም ዝበልኩኹም ጸልማት ንምድሪ እንዳጎልበባ፣ እንዳጎልበባ ከይድ ከሎ፣ ቤት ኣምላኽ ግና ብርሃን እንዳመጸ እዩ ክኸይድ። ክሳዕ እቲ ክርስቶስ ዝመጽእ፣ ክሳዕ እቲ ክርስቶስ ዝመጽእ፣ ክሳዕ ንሕና ቤተ ክርስቲያን ክሳዕ ኣብዚ ምድሪ ከላ፣ እቲ ናይ እግዚኣብሔር ስራሕ፣ ናይ እግዚኣብሔር ዕዮ ኣብ ልዕሌና መታን ክኸውን፣ ሕጂ ሳች ርኢናዮ ዘይንፈልጥ ሃርቨስት እዩ ኣብ ቤት ኣምላኽ ክኸውን። ብዙሓት ነፍሳት ናብ ቤት ኣምላኽ ክመጹ እዮም። ቤት እግዚኣብሔር ሕጂ ብኹሉ፣ ዋላ ብፋይናንስ፣ ኪንግዶም ፋይናንስ፣ ሕጂ ፋይናንስ ገንዘብ ክብል ከለኹ ገንዘብ ስለ ኣይኮነን፣ ኖ፣ ንዕዮ ወንጌል ዝኸውን ብኹሉ ነገር እግዚኣብሔር ንቤቱ ክገብር ኢልኩም ክባርኽ እዩ። እስኪ ዘጸኣት ኣንብበለይ ፓስተር። 12:35። ደቂ እስራኤል ከኣ ከምቲ ሙሴ ዝበሎም ገበሩ። ካብ ግብጻውያን ኣቕሑ ብሩርን ኣቕሑ ወርቅን ክዳውንትን ለመኑ። እግዚኣብሔር ድማ ነቶም ህዝቢ ዝደለይዎ ኩሉ ክህቦም ኣብ ቅድሚ ሰብ ግብጺ ሞገስ ሃቦም። ንሰብ ግብጺ ከኣ ገፈፍዎም። ሕጂ ሪኦም ገፈፍዎም። ሕጂ ቤተ ኣምላኽ ክትገፍፍ እያ ማለት እዩ። ብምድሓን ነፍሳት ክንገፍፍ ኢና፣ ብፋይናንስ ንዕዮ ወንጌል ክንገፍፍ ኢና፣ ብኹሉ። ሕጂ ሪኦም ደቂ እስራኤል ንብዙሕ ዓመታት ባሮት ኮይኖም እንድዮም ነይሮም። እግዚኣብሔር ዓማጺ ኣይኮነን። ሕጂ ናይ ኣምላኽ ቴክኖሎጂ ኣላቶ። ንብዙሕ እዋን ስለ ዝገዝኦም ብጥርሑ፣ ብጥርሑ በቃ ንሓንሳእ ሓሙሽተ ዝነበረ 10 ገበሮም፣ 10 ዝነበረ ይውስኹሎም ኢሎም። ንሳቶም ከዓ ዓቕሎም ጸቡ። ግን እግዚኣብሔር ሽዑ እንታይ ኢሎም? እግዚኣብሔር ሞገስ ክህበኩም እዩ። ንግብፃውያን ከይድኩም ኩሉ ሃቡና፣ ወርቂ ብሩር ኩሉ። ገፊፎም ገፈፎም። እዚ ሕጂ ሪኦም። ልክዕ እዞም ሕጂ ኣብ ዓለም ጸልማት ክኸውን ከሎ፣ ዓለም ክትናወጽ ከላ፣ ብኸመይ መገዲ ኣይፈልጥን። ከመይ ክኸውን ኣይፈልጥን። ግን ቃል እግዚኣብሔር ክዛረብ ከሎስ ሓደ ግዜ ሲ፣ ኤልሳዕ ናይ ኣምላኽ ሰብ ሲ፣ እቶም ሰባት ምስ ጠመዩስ ቁሩብ ዝኾነ እንጀራ ሂቦሞስ። ሽዑ ኤልሳዕ እንታይ ኢሎም ሲ፣ ሃቦም ቆልዑስ፣ ዋይ፣ ኣንታ ጎይታ፣ እዚ ደኣ ውሒደት እዩ ን100 ሰብ ከም ኢሉ። ኣይ ኢሉ ሽዑ። እግዚኣብሔር ተዛሪቡ እዩ እሞ፣ ክበልዖም ከትርፎም ኢሉ። ሓደ ካብቲ ናይ ኤልሳዕ ዝፈትዎ ባህሪ ሲ ማልቲፕላይ ዝገብር ነገራት። ማልቲፕላይ ዝገብሮ። ሓደ ግዜ ኸኣ ነቲ ሓንቲ ሰበይቲ መጺኣ ሲ፣ በዓል ቤቲ ነቢይ ነይሩ ትፈልጦ ኢኻ፣ ታሪኽ ትፈልጦ ኢኹም። ኣብ ቤተይ ግን በቃ ክወስዶም እዩ። ኣብ ቤትክ እንታይ ኣሎ ኢልዋ። በቃ ሒደት ዘይትን ሒደት ሕሩጭ መቕርሲ ሚዘን። ኣይ ከምዚ ግበር፣ ኣባዝሕዎ ኣባዝሑን። ረእዩ። ሕጂ I believe strongly ማለት እዩ፣ ኣምላኽ መስገን። ኣብዚ መወዳእታ ዘመን ስለ ዘለና፣ ክርስቶስ ክሳዕ ዝመጽእ፣ ሕጂ ሰይጣን ዓቕሊ ጸቢብዎ፣ መወዳእታ ዘመን ስለ ዝኾነ፣ ሰባት ንምጥፋእ ወይ ድማ ሰባት ንምብቃዕ ወይ ድማ ሰባት ናብቲ ናቱ ኣጀንዳን ሓሳብን ብብዙሕ ነገራት፣ ብቕትለት፣ ብዓመፅ፣ ብዝሙት፣ ብዝተፈላለየ ነገር ገይሩ ክቕድም ክሓስብ ከሎ፣ እግዚኣብሔር ግን ኣብቲ ናቱ ኪንግደም መታን ሰባት ከፍልሶም እንታይ ክገብር መሲልኩም? ንቤት ኣምላኽ ሞገስ ክህባ እዩ ኣምላኽ መስገን። ወፂና ክንምስክር ኢና፣ ሰባት ድማ እንታይ ክገብሩ እዮም? ክድሕኑ እዮም። ክንጽሊ ኢና፣ ሰባት ድማ እንታይ ክገብሩ እዮም? ክድሕኑ እዮም። እሱ ጥራይ ኣይኮነን፣ ቢዝነስ እውን ማለት ብገንዘብ እውን እግዚኣብሔር ቤት ኣምላኽ እንታይ ክገብራ እዩ? ክባርኻ እዩ። I believe strongly። እዚ ነዊሕ ዓመት፣ ነዊሕ እዋን ኣብ ልበይ ዝገበረ እዩ። ብገንዘብ እውን እግዚኣብሔር እንታይ ክገብራ እዩ? ክባርኻ። ስለዚ ሽዑ ገንዘብ ስለ ዘለና ሕጂ ነቐምጦ ነገር የለን፣ መወዳእታ ዘመን እዩ፣ እንታይ ኾነና? ገንዘብ ኣብ ህይወትና ስለ ዝመጸ ግና ንዕዮ ወንጌል። ሻም በዚ ከገልግል ከሎ ሻም፣ ናይ ኤር ቲኬት ኣነ ከፍለልካ እየ ትብሎ ሽዑ። ሻም ከምዚ ለካ፣ ከምዚ ገብረልካ እየ፣ እሱ እዩ። ስለዚ ገንዘብ እውን ንዕዮ ወንጌል እንታይ ክገብር እዩ? ክመጽእ እዩ። ስለዚ እንታይ እዩ ዝብል ዘለኹ ኣምላኽ መስገን? ልክዕ እዚ ኩነታት እዚ ከም ዝኸውን ከሎ ኣብ ቤት ኣምላኽ ግና ብዝበዛ ክኸውን እዩ። ነዚ ቃል ኣምላኽ እንታይ ኢሉ ሲ? ንቂሮስ ነቲ ቅብኦ እዩ ድማ ደጌታት መታን ክዕጾ ሲ ሕቆ ነገስታት ክፈትሕ እንታይ ኢሎም? ኣብ ቅድሚ 10 ክገብር ኢሉ። ሓሸምሸም። ሽዑ እንታይ ኢሉ? ኣብ ጸልማት ተሓበ መዝገብ እንታይ ክገብር ኢሉ? በቃ። ስለዚ ኣብ ጸልማት ተሓበ መዝገብ እንታይ ክንገብር ኢና መሲልኩም? ክንብዝብዝ ኢና። ኣብ ጸልማት ተሓበ ሃፍቲ፣ ኣብ ጸልማት ተሓበ ልቢ ሰባት፣ ኣብ ጸልማት ተሓበ የእምሮ ሰባት፣ ኣብ ጸልማት ተሓበ ናይ ጸልማት ነገር ዝሓዞም ነገር ሎማዓንቲ እንታይ ክንገብሮ ኢና ንሕና? በዚ ዝመጽእ ዘሎ ዘመን እንታይ ክንገብሮ ኢና? ክንብዝብዞ ኢና። ይህን ፈልጡ ኢኹም ሰባት መፍትሒ ደልዮም ዘይገብርዎ ነገር የለውም። ናብ ገንዘብ ናብ ኩሉ የለን። ዓቕሎም ጽዮ በቃ። ስለዚ እቲ ኣንኮ መፍትሒ ሕጂ እንታይ መሲልኩም? ሕጂ በቃ የሱስ እዩ፣ እቲ ኣንኮ መድሓኒ ሶሉሽን ኣለኒ። ንዖም ሶሉሽን፣ ኣነ ሶሉሽን ኣለዎም ትብሎ ኣለኻ። ሶሉሽን ኣለካ ነገር እንታይ እዩ? ክርስቶስ። ብሓቂ እወ። እሞ ዘይቅበሎ። እሲ፣ ስለዚ ቤት ኣምላኽ እንታይ ክትገብር እያ? ክትብዝብዝ እያ ኣምላኽ መስገን። ክትብዝብዝ እያ። ሞገስ እግዚኣብሔር ኣብ ልዕሌና ክኸውን እዩ። ነፍሳት ክድሕኑ እዮም። ሃርቨስት ክኸውን እዩ። ሳች ርኢና ዘይንፈልጥ ሃርቨስት ክኸውን እዩ። ተጸቢና ዘይንፈልጥ ልዕሊ ኣእምሮና ዝኾነ። I sense my spirit ማለት እዩ። ቀዳማይ እንታይ ክኸውን ኢለኩም? መለኮታዊ ምድሓን ክኸውን እዩ። መለኮታዊ ሓለዋ ክኸውን እዩ ሓቀይ። ካልኣይ ከ እንታይ ክኸውን ኢለኩም? ሓራ ክኸውን እዩ እግዚኣብሔር። ሓራ ወፂና ኢና ኣምላኽ። ፍርሒ ገለመለ ንዓና ምንም ክስማዓና የብልን፣ ክንሓስቦ ከማን የብልናን። ሳልሳይ እንታይ ክኸውን እዩ? ክንብዝብዝ ምእታን ሞገስ እግዚኣብሔር ኣብ ልዕሌና ክኸውን እዩ ኣምላኽ መስገን። እስከ ኢሳያስ ኣንብብለይ። ኢሳያስ 60። ብስም የሱስ ከንብብ እየ። ብርሃንኪ መጺኡ። ብርሃንኪ ወጺኡ። ክብሪ እግዚኣብሔር ከኣ ወጺልኪ እሞ ተንስኢ ብርሂ። ሕጂ እዚ ንቤተ ክርስቲያን እዩ ዝብላ ዘሎ። ተንስኢ እንታይ ግበሪ? ብርሂ። ቀጽል ሽዑ እንታይ ኢሉ? እንሆ ጸልማት ንምድሪ ጣቓ ንህዝብታት ሕጂ ርእዮ። የጎልብቦም። ጸልማት ንምድሪ ሓቀይ ኣብ ዓለም እንታይ ኣሎ? ጸልማት። ግናኸ እግዚኣብሔር ኣብ ልዕሌኺ ክወጽእ ክብሩ እውን ኣብ ልዕሌኺ ክረአ እዩ። ሕጂ ርእዮ፣ ንምድሪ እንሆ ጸልማት ንምድሪ ጣቓ ድማ ንህዝብታት ከጎልብቦም። ንቤተ ክርስቲያን ግን እንታይ ኢልዋ? ግናኸ እግዚኣብሔር ኣብ ልዕሌኺ ክወጽእ ክብሩ እውን እንታይ ክገብር እዩ? ኣብ ልዕሌኺ ከርኢ። ከርኢ። ኣህዛብ ናብ ብርሃንኪ ኢሎ ሽዑ። ርእየን ቤት ኣምላኽ እያ ብርሃን ዘሎ ሕጂ። ቁንቶ ቁንሊ። ኣህዛብ ናብ መን? ነገስታት ምድሪ ከ ናብ ምንታይ? ናብ ደጌታት እንታይ ክገብሩ እዮም? ኣብ ኢሳያስ 4 ኣለኩም፣ ኣብ ሚልክያስ 4 ኣለኩም። እንታይ ኢሉሲ? ሰባት ድማ ስክላ ግዳ ንኺድ ናብ ቤት እግዚኣብሔር ክብሉ እዮም ኢሉ። መዓስ ሕጂ? በቃ፣ that's the last time ማለት እዩ። ስለዚ ኣብ ዓለም ጸልማት እንዳኾነ ከይድ ከሎ፣ ኣብ ዓለም ክፍኣት እንዳኾነ ከይድ ከሎ፣ ኣብ ዓለም ሽበራ ክኾን ከሎ፣ ኣብ ዓለም ጣቓ ክጎልም ከሎ፣ ኣብ ቤት ኣምላኽ እንታይ ክኸውን ኢልኩም? ብርሃን ክኸውን እዩ ኣምላኽ። ተንስኢ እንታይ ኢሉ? ብርሂ ኢሉ ኣምላኽ መስገን። ሕጂ ብዛዕባ ቤተ ክርስቲያን ክንሓስብ ከለና ብዛዕባ ህንጻ ገለ ኣይኮና፣ ብዙሕ ኣይኮነን። ክሰብ ኮሚታ ኖ። ንሕና ኢና ወኪላት ክርስቶስ፣ ንሕና ኢና ኣምባሳደራት ክርስቶስ። ንሕና ኢና ናይ እግዚኣብሔር ሰባት፣ ብርሃን እግዚኣብሔር ንገልጽ ንሕና ኢና። ኣምላኽ እዩ ብኣና፣ መደቡ ብኣና እዩ እግዚኣብሔር ዝገልጽ። ሕጂ ንሕና ኣብቲ ዝኸድዎ ሰባት እንተ ኣብ ሓደ ቦታ ከይድካ ሰባት ክጭነቑ ከለዉ፣ ክሓዝኑ ከለዉ ሰላም ኣለካ ግን ንስኻ። ኪድ ተቢልካስ ብምዝራብካ ጥራይ ኮንካ ኣብኡ ምህላውካሲ ነቲ ዝነበረ ናይ ጸልማት ግፍፍ ግፍፍ ይብሎ። ስለምንታይ? ብርሃን ኢኻ ሰኪምካ ዘለኻ ኢኻ። ናይ ቃል ኣምላኽ እንታይ ኢሉ? ንስኻትኩም ጨው ምድሪ ኢኹም ኢልና ኣምላኽ። ንስኻትኩም እንታይ ኢኹም? ብርሃን ዓለም ኢኹም። ስለዚ ነዚ ዓንተ ወይሲ ክንፈርሕ ኣይግባኣናን እዩ ቅዱሳን። ሽዑ ነገስታት ናብ ጸዳል ክመጹ ክኸውን እዮም ምስ በለ ሽዑ እንታይ ኢሉ? ኣዒንትኺ ናብ ዙርያኺ ቋሕ ኣብሊ እሞ ጠምቲ፣ ኩሎም ተኣኪቦም ናባኺ እንታይ ይገብሩ ኣለዉ? ይመጹ ኣለዉ። በቃ ናብ ቤት ኣምላኽ ይመጹ ኣለዉ። ኣምላኽ መስገን። ሽዑ ኣወዳትኪ ካብ ርሑቕ ኣዋልድኪ ድማ ተሓቒፈን ይመጻ ኣለዉ። ሽዑ እንታይ ኢሉ ርኢኹ ብዛዕባ በረኸት ክዛረብ ከሎ? ምልኣት ባሕሪ ናባኺ ክምለስ እዩ። ሃብቲ ኣህዛብ ናባኺ ክመጽእ እዩ እሞ ሽዑ ክትርእዩ ብታሕጓስ ድማ ከተንጸባርቂ ኢኺ። ብልብኺ እውን ኢሉ ርአዩ፣ ትርክ ትርክ ናይ ታሕጓስ ትርክታ እዩ። ትርክ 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 ክብልን ክርሕብን ኢሉ ኣምላኽ መስገን። ስለዚ ካብዚ ናይ ደም ኪዳን ተላዓለ ኣብ ዓለም ጸልማት፣ ኣብ ዓለም ነውጺ፣ ኣብ ዓለም ሽግር፣ ኣብ ዓለም መከራ ክኸውን ከሎ፣ እሱ ድማ ብሰንኪ ንኣምላኽ ብዘይምምራጾም እዩ። ካብ ንፈጣሪ ሲ ንፍጡር ስለ ዘምልኹ እዩ። ኣብ ቤት ኣምላኽ ግና እንታይ እዩ ዝኸውን? ብርሃንና ሻይን ክገብር እዩ ኣምላኽ። ሕጂ ብኩሉ ምርኮ ክንባርኽ ኢና። ብነፍሳት ምርኮ ክንባርኽ ኢና። ብገንዘብ ድማ ምርኮ ክንባርኽ ኢና። ኪንግዶም ዝኸውን ኪንግዶም ዌልስ ኪንግዶም ትራንስፈር ክኸውን እዩ ኣምላኽ መስገን ኣብ ቤት ኣምላኽ። ስለዚ እዚ ነገር እዚ ኣብ ህይወትና ክኸውን እንተ ደኣ ኮይኑ ግን ከም ቅዱሳን፣ ከም ክርስትያናት፣ ከም ናይ እግዚኣብሔር ሰባት ክንገብር ግባኣና ኢልኩም ገጽ ኣምላኽ ክንርኢ ይግባኣና፣ ክንጸሊ ይግባኣና፣ መገድና ክንሓድግ ይግባኣና፣ ኣካይዳና ክንጽብቕ ይግባኣና፣ ብምኽሪ ኣምላኽ ክንመላለስ ይግባኣና፣ ንሓጢኣት ኖ ክንብሎ ይግባኣና፣ ክንፍንፍኖ ይግባኣና። እግዚኣብሔር ጻድቕ እዩ። በዘይ ቅድስና በዘይ ጽድቅን እግዚኣብሔር ከስምሮ ዝኽእል የለን። ከም ምኽርና ከም ሓሳብና ትመሰ ዘበን ይኣክል። ሕጂ ንትንስኣሉ ዘበን እዩ። እዚ ኩነታት ክንርኢ ከሎ ክንፈርሕ ገለ ዘይኮናሲ ወይ ከዓ ቢለና እግዚኣብሔር ክንነቅሕ ይግባኣና። እግዚኣብሔር መስገን such never before ርኢና ዘይንፈልጥ ናይ እግዚኣብሔር ክብሪ ናይ እግዚኣብሔር ሓይሊ ክንጥዕም እንተ ደኣ ኮይንና ብጾምን ጸሎትን በታ ንኽእላ ስም እግዚኣብሔር ክንጽውዕ ይግባኣና። ኣምላኽ መስገን። ስለዚ ቀዳማይ ሓለዋ እግዚኣብሔር ኣብ ልዕሊና እዩ። ካልኣይ ሓራ ወፂና ኢና። ሳልሳይ እንታይ ኢለኩም? ሞገስ እግዚኣብሔር ክንብዝ ኢና። ራብዐይቲ ናይ መወዳእታ ድሕሪ ትንሳኤ እንታይ ዝኸውን ምስልኩም? ብዙሕ እንዲ እዚአን እየን ግን ኣነ ኣብ ልበይ ዘላ ንብሕጂ ዝኸውን ኣብ ቤተ ክርስቲያን እዩ። ራብዓይ ናይ መወዳእታ እንታይ ይኸውን ምስልኩም? ቤተ ክርስቲያን ብናይ ትንሳኤ መንፈስ ብሓይሊ እያ ክትግለጽ ሕጂ። ብናይ ትንሳኤ መንፈስ ቃል ኣምላኽ ክዛረብ ከሎ እንታይ ኢሉሲ? ናይቲ ንክርስቶስ ካብ ሞታት ዝተንስኦ መንፈስ ኣባኹም ሓደ። I love that word። እዚ መንፈስ ኣባኹም እንተሎ እዩ ዝበለ ሓቂ። ብካልእ ቋንቋ ክርስቶስ ኣባኹም ሓዲሩ እንተሎ ሓቂ እንተ ደኣ ኮይኑ እዩ ዝበለ ሕጂ። ሽዑ እንታይ ኢሉ? ነቲ ዝመተ ስጋኹም ንስኻ ገብሮ እዩ። ሕጂ ርአዩ፣ ሕጂ ኣብዚ ዘበን እዚ ናይ መወዳእታ ዘበን ስለ ዝኾነ ክርስቶስ ክሳዕ ዝመጽእ ቤተ ክርስቲያን ካብዚ ምድሪ ክሳዕ ትኸይድ ነቲ ናይ እግዚኣብሔር ነገር ከይከውን ሰይጣን ብዝተፈላለየ መገዲ እንታይ ዝገብር ይፍትን። ስለዚ ስለ ዝፈተነ ግን ቤተ ክርስቲያን ሕሚቓ እያ ማለት ኣይኮነን። ቃል ኣምላኽ ክዛረብ ከ እንታይ ኢሉሲ? ንማሕበረይ ኣብዚ ከውሒ ክገብራ እየ፣ ክሃንጻ እየ፣ ሓቀይ? ደጌታት ሲኦል ክገብርዋን እዮም። ስለዚ ቤተ ክርስቲያን ክሳዕ ዘላ ደጌታት ሲኦል ኣይክሕልዋን እዮም። Never, never, never ever, never። ስለዚ ሕጂ ርአዮ፣ እዚ ናይ መወዳእታ ሓይሊ፣ እዚ ናይ መወዳእታ ክብሪ፣ እዚ ናይ መወዳእታ መጎስ፣ እዚ ናይ መወዳእታ ናይ እግዚኣብሔር ነገር ኣብ ህይወትና ክግለጽ እንተ ደኣ ኮይኑ ግና ብርግጽ ክኸውን እዩ። እዚ ሕጂ ኣብ ነፍሲ ወከፍ ኣማኒ ክኸውን ዝግብኦ እዩ ነገር እዩ። እዚ ነገር እዚ ናይ እግዚኣብሔር ሓይሊ፣ ፈውሲ፣ ቃል ጥበብ፣ ቃል ፍልጠት፣ እቲ ናይ መንፈስ ቅዱስ ዕዮ፣ በቃ፣ ሰባት ሕጂ ርኢኹ ኮሮና ክመጽእ እዩ፣ ሕጂ መጺኡ ኣሎ ሓቀይ፣ ካልእ እውን ክመጽእ ይኽእል እዩ። ፈሪሕና ገለ ዘይኮነስ ብሽም የሱስ ተፈወስ ንበል ግዜ ክመጽእ እዩ። ሕጂ ከምኡ ክኸውን እንተ ደኣ ኮይኑ ግና ነፍሲ ወከፍ ኣማኒ ክገብሮ ዝግብኦ፣ ከምቲ ክብለኩም ጽናሕኩ፣ ክንገብሮ ዝግብኣና ነገር፣ ክንዳሎ ዝግብኣና ነገር ግን ኣለና። ስለዚ ኣብዚ መወዳእታ ዘበን ዝግለጽ ናይ እግዚኣብሔር ክብሪ ኣሎ። ቃል ኣምላክ ዛረብ ከሎ ኣብ ሃጌ እንታይ ኢሉሲ? ሓንቲ ጥቕሲ ከማን ረሲዕልኩም ዓንቶ እዩ። ካብ ክብሪ ናይታ ቀዳመይቲ ሲ ክብሪ ናይታ ዳሕረወይቲ ክበልጽ ኢሉ ሓቀይ። ሽዑ እንታይ ኢሉ? ብሩር ናተይ እዩ፣ ወርቂ ናተይ ኢሉ። ሓንሳእ ንምድሪ ክገብር ኢሉ እግዚኣብሔር፣ ሸክ ክገብሮ ኢሉ ኣምላኽ መስገን። ሸክ ክገብሮ እዩ እግዚኣብሔር። ሕጂ ርእዮ እንታይ እዩ ዝብለኩም ዘለኹ? ኣብዚ ናይ መወዳእታ ዝግለጽ ናይ እግዚኣብሔር ኣጀንዳ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ዕዮ፣ መንግስቲ ኣምላኽ ብሓይሊ እያ ትዓይ ሕጂ። ቃል ኣምላኽ እንታይ ኢሉሲ? ሓይላት ድማ እንታይ ይገብራ ኣለዉ? ይዘረፉላ ኣለዉ። ሕጂ ብሓይሊ ኢኻ ትዘርፍ። ሕጂ ናይ ሰይጣን ምኽሪ እናሰበርካ፣ ንደቂ መዕገርገርቲ እንዳጨፍለቕካ፣ ናይ ጸልማት ሓይሊ እናወቃዕካ፣ ዓንዲ ሕቖኦም እናሰበርካ ክትከይድ እንተ ደኣ ኾንካ፣ ናይ እግዚኣብሔር ሓይሊ ክትዕጠቕ ኣለካ። እዚ ሓይሊ እዚ ድማ መንፈስ ቅዱስ እዩ ዝበሃል። ስለዚ እዚ መንፈስ ድማ ኣባና እዩ ዘሎ። ክንዕዮ፣ ክነስርሖ፣ ምስኡ ክንሰማማዕ፣ እቲ ናትና ካፒታን ክኸይድ ከሎ ክንከይድ፣ ናትና ካፒታን ክርስቶስ እዩ። ተንስኡ ክብለና ከሎ ንትንስእ፣ ጸልዩ ክብለና ክንጽሊ፣ ኣብ ጁባኻ እንተ ደኣ 1000 ቅርሺ ዘላትካ ሃቦ እንተ ኢልካሲ ክትህብ፣ በቃ፣ ብኡ ክትምራሕ ኣለካ ኣምላኽ መስገን። ስለዚ ርእዮ፣ ኣብዚ መወዳእታ ዘበን ናይ ብሓቂ ሳች ርኢናዮ ዘይንፈልጥ ክብሪ እዩ ክግለጽ። ብዙሓት ሰባት ቅድሜና ዝሓለፉ ሲኣ በዓል ሃዋርያት ብክዳውንቶም ሓቀይ፣ I believe strongly። ካብኡ ንላዕሊ እያ ቤተ ክርስቲያን ሕጂ። ሕጂ ቤተ ክርስቲያን ክብለኩም ከለኹ ነፍሲ ወከፍ ኣማኒ ክገብሮ ዝግብኦ እዩ፣ ክሰርሖ ዝግብኦ እዩ እዚ ሕጂ። ህፃውንቲ ከይተረፉ ሲ ናይ እግዚኣብሔር ስራሕ ክሰርሑ እዮም። ናይ እግዚኣብሔር ስራሕ ንሰርሕ ኢና። ስለዚ እዚ ነገር እዚ ክኸውን ኣብ ህይወትና ግና ንሕና ከም ክርስትያናት ክንገብሮ ዝግባኣና ነገር ኣሎ። ክንፈልጦ ዝግባኣና ነገር ኣሎ። ክንኮኖ ዝግባኣና ነገር ኣሎ። እቲ ክንኮኖ ዝግባኣና ተዘይኮይንና ግን ጸገም እዩ። እቲ ክንገብሮ ዝግባኣና ተዘይገርና ግን ጸገም እዩ። እዛ ሲምፕል ሕጂ ርእይዎ፣ እዛ ሲምፕል ካብ ኮሮና መጽያ ሲ ሰብ ጮጩ፣ ኣነ ብጣዕሚ እዩ ገይሩ፣ ናይ ብሓቂ ይብለኩም ዘለኹ። ማዕረ ክንድዚ ዲና ንኣምላኽ ኣይኣመንናዮን፣ ከድሕነና ዘይክእል ኣምላኽ ኢና ነምልኽ ገለ። ምጥንቃቕን ምፍራሕን ይፈላለ እዩ። ተጠንቀቑ ጽቡቕ፣ ኢድኩም ተሓጸቡ፣ ምጥንቃቕ ጽቡቕ፣ ፍርሒ ግን ካልእ እዩ። ፍርሒ ግን ካልእ እዩ። ስለዚ ቤተ ክርስቲያን ብሓይሊ ትትንስኣሉ ዘበን እዩ። ሂሊንግ ፓወር ኣብ ልዕሊና ክግለጽ እዩ። ናይ ፈውሲ ሓይሊ ኣብ ልዕሊና ክግለጽ እዩ። ተኣምር ክኸውን እዩ። እስኪ ኤፌሶን ኣንብበለይ ካሕሳይ። ኤፌሶን 1:17 ካብ 21። እሺ። ኣምላኽ ንክርስቶስ ካብ ሙታት ኣተንሲኡ ኣብ የማኑ ኣብ ሰማያት ምስ ኣቐመጦ፣ ኣብታ እትመጽእ እውን እምበር ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሽመትን ስልጣንን ሓይልን ጉይትነትን ዝስመ ዘበለ ስምን ምስ ኣርኣሶ፣ ነቲ ሕልፊ ዘለዎ ዓብዪ ሓይሊ ኣባና እንኣምን ሕጂ ዘለና። ነቲ ሕልፊ ዘለዎ ዓቢ ሓይሊ ኣባና እንታይ ንገብር? እንኣምን ዘሎና። ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጥዎ እጽልየልኩም ኣለኹ። እንታይ ምዃኑ ክትፈልጥዎ እጽልየልኩም ኣለኹ። ቀጽል ሽዑ። ንብዘሎ ኸኣ ኣብ ትሕቲ ኣእጋሩ ኣግዝኦ። ኣብ ልዕሊ ኩሉስ ርእሲ ምእንቲ ክኸውን ድማ ነታ ማሕበር ወፈዮ። ርእዮ ክጥዕም ዝቐል ኣምላኽ ነታ ማሕበር እንታይ ገበሮ? እስኪ ወፈዮ በሉ። ወፈዮ። ንዓይና ሂብና በቃ። ነታ ማሕበር ሲ ንዊንታስ እንኪ ኢልዋ፣ ንካሕሳይ እንካ ኢልዎ፣ ንዊንታ እንካ ኢልዎ፣ ንሻም እንካ ኢልዎ፣ ንዓኻ እንካ ኢልዎ። እንካ ኣይናይ ሓይሉ። ሽዑ ቀጽለለይ። ንሳ ኸኣ ስግኡ ናይቲ ኩሉ ኣብ ኩሎም ዝመልእ ምልኣቱ እያ። ንሳ ኸኣ ስግኡ ናይቲ ኣብ ኩሉን ኩሉ እንታይ ትገብር እያ? ምልኣቱ። ስለዚ ሕጂ ንሕና ናይ እግዚኣብሔር ክብሪ ኢና ንሕና ንገልጽ። ነዚ ቀዳማይ ቆሮንጦስ፣ ካልኣይ፣ ሶሪ፣ ካልኣይ ቆሮንጦስ 4:7 እንታይ ኢሉ? እቲ ማእለያ ዘይብሉ ናይ እግዚኣብሔር ሓይሊ ኣባና ኣበይ? ኣብ ኣቕሓ መሬት። ኣየናይ? ማእለያ ዘይብሉ። እንታይ ዝገብር? ዝፍውስ፣ ሕሙማት ዝወቅዕ፣ ዕውራት ዝወቅዕ፣ ጸልማት ዝወቅዕ። ሎሚ መዓልቲ ከማን ዝፈውሱ ሰባት ኣለዉ። ንጎ ጎይታ እናጸለኹ ጎይታ ናይ ብሓቂ ክትመስክሩ ኢኹም። ዝፈውሱ ሰባት ፈውሲ ክኸውን እዩ። ፈውሲ ክሓልፍ እዩ። ስለዚ ረዩ ግን እዚ ነገር እዚ ናይ እግዚኣብሔር ሓይሊ ከም ቅዱስካን ከም ኣመንቲ ብሓይሊ ኣብ ህይወትና ክግለጽ ተኾይኑ ግን ሰለስተ ነገር ክንገብራ ዝግባእ ነገር ኣለዋ። እታ ቀዳመይቲ መንነትና መን ምዃንና። ጳውሎስ እንታይ ኢሉ ዘሎ ሲ? ኣምላኽ ጎይታ የሱስ ኣብ ብኽብሪ ብፍልጠቱ መንፈስ ጥበብ ምግላጽ እንክበኩም እሞ ኣዒንቲ ልብኹም በሪሁ ተስፋ ጽውዑ እንታይ ሃፍቲ ርስቲ ቅዱሳን እንታይ ምዃኑ ትፈልጡ ይጽልየልኩም ኣለኹ ምስ በለ ሲ። ስለዚ ሕጂ እዚ ናይ እግዚኣብሔር ሓይሊ ኣብ ህይወትና ክዓዪ እንተ ደኣ ኮይኑ ክንፈልጦ ዝግባኣና ነገራት እንታይ እዩ ተልኩምኒ? መንነትና ክንፈልጥ ይግባኣና። ቅድሚ ሕጂ ሰብ ይኸይድ ኣለኹ እዚ። ካልኣይ ብእምነት ክንዓቢ ይግባኣና። ቃል ኣምላኽ ክዛረብ ከሎ ኣብ ገላትያ 4 ሲ ወራሲ ኢልዎ። ወራሲ ክንሱ እንተ ዘይዓብዩ ግን ንሱን ባርያን ሓደ እዮም። ሳልሳይ ከዓ ብእምነት ኤክሰርሳይስ ክንገብሮ ይግባኣና። ውሉድ ኢኻ እንተ ደኣ ናይ መሰል ውሉድነት ተዘይተረዲእካ ባርያ ኮንካ ክትነብር ትኽእል ኢኻ። ስለዚ ኣምላኽ መስገን እንታይ እዩ ዘለኹ? ሓሳበይ ክጥቕለልኩም፣ ዓለም ናብ ክፍኣት ናብ ጥፍኣት ኣብ ዓለም ጸልማት እናኾነ ከይድ ከሎ ቤት ኣምላኽ ግን እንታይ ክኸውን? ሳላ ደም ተገንሸል እንታይ ክኸውን? ዲቫይን መለኮታዊ ሓለዋ ኣብ ልዕሊና እዩ ክኸውን። እቲ ናይ እግዚኣብሔር ስራሕ፣ እቲ ናይ እግዚኣብሔር ዕዮ ክንሰርሕ ምእታን እግዚኣብሔር ፈቒዱ ካብዚ ክንከይድ ተደሊና ሓላል ሽግር ዝበሃል የለን። በዘይ እግዚኣብሔር ፈቓድ ግን ኣብ ህይወትና ዝኸውን ነገር የለን። ሰኪር ኢና። ስለዚ ሓደ ነገር ከረጋግጸልኩም ደሊ፣ ናይ እግዚኣብሔር ሓለዋ ኣብ ልዕሊና እዩ። ስለዚ ካብ ኩሉ ክፍኣት ነገር፣ ካብ ፍርሒ፣ ካብ ሓጢኣት፣ ካብ ገለ መለ ድማ ሓራ ወፂና ኢና። ሓርነትና ጥራይ እንታይ ንግበሮ? ነሰማቕሮ። ሳልሳይ እንታይ ክኸውን? ቤት ኣምላኽ ክትገፍፍ እያ ማለት እዩ። ክትብዝብዝ እያ። ብገንዘብ ክትብዝብዝ እያ። ብነብሳ ድማ እንታይ ክትገብር እያ? ክትብዝብዝ እያ። እታ ዓለማዊት ቤት ኣምላኽ እዩ ዘለኹ። ራብዓይ ድማ እንታይ ክኸውን እዩ? ሳች ነቨር ርኢና ዘይንፈልጥ ናይ እግዚኣብሔር ሓይሊ ኣብ ደቁ። እዚ ዝኸውን ግና እቶም ብፍጹም ልቢ፣ ብዘይተመቕለ ልቢ ንእግዚኣብሔር ስዕቡ ሰባት እዩ። ኣማኒ እየ ስለ ዝበልካ ጥራይ ዝኾነ ኣይኮነን። ኣይ ኣይኮነን፣ ኖ። ኣማኒ እየ ስለ ዝበልካ፣ ቤት ኣምላኽ ስለ ዝበልካ ኣይኮነን። ስለዚ ንመግሪ መገደይ ገጽ ኣምላኽ ክንደሊ፣ ክንጭክን፣ ክንውስን፣ ናይ እግዚኣብሔር ሓሳብ ክንገብር፣ ልብና ክዳሎ፣ በዚ ነገር እዚ፣ ነዚ ነገር እዚ ክንገብር ልብና ክዳሎ ይግባእ ይብል ኣምላኽ መስገን። እና በዚ ኣጋጣሚ ከዓ ትንሳኤ ስለ ዝኾነ፣ ትንሳኤ ክንሓስብ ከለና ሲ ብዙሓት ሰባት ምሽ ክርስቶስ መይቱ ገለ ኣይኮነ፣ ደስ ይኽብለና ዝግባኦ፣ ክንሕጎስ ኢና ዝግባኣና። ተንሲኡ እዩ የለን። ሓደ ግዜ መልኣክ እግዚኣብሔር መፂኡ ነተ ማርያ ሲ በቃ ሓዚና እኮ እያ ገለስ። ንምንታይ ከኢሎ ሽዑ ነቲ ምውስ፣ ነቲ ህያው ሲ፣ እዋ። ስለዚ ሰለብሬት ኢና ክንገብር ዝግባኣና። ክርስቶስ ተንሲኡ እዩ። ሓቀይ? መይቱ ኣይተንስአን፣ ተንሲኡ፣ ተንሲኡ ከበይ ከይዱ? ኩሉ ሓይልታት ፅሒሱ ሲ ኣብ ዝባን ኣቦ፣ ኣብቲ ነፀውዓሉ፣ ኣብ ዝፋኑ፣ ኣብ ግርምኡ ሲ እንታይ ከይዱ? ከይዱ። ስለዚ ብዛዕባ ትንሳኤ ክንሓስብ ከለና፣ ምሻሎ ትንሳኤ ክንሓስብ ከለና፣ ብዛዕባ ናይ መስቀል ውዕል ክንሓስብ ከለና፣ ሰይጣን ክርዕት ግቡእ። ከምዚ ክንድንግፅ ወይ ኣይኮነን። ኖ፣ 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 ኖ። It's done already። ተፈጸመ ኢሉ ኣምላኽ መስገን። ክንጽሊ ኢና። ብሓንሳእ ጸሊ። ናናናሲ ናና ማብሪባ ከም ዝበልኩኹም ስለ ፈውሲ ክንጽሊ ኢና። ፈውሲ ድማ ክኸውን እዩ። ክትምስክሩ ኢኹም። ትምስክሩ ሰባት ኣላ። ዲላ ሃና ግልብሪ ባሃና ግላና ግልብሪ ባሃና ግልብሪ ባሃና ጋሃና ሰይክል ብሪ ባሃና ጋሃና ሽል ብሪ ባሃና ጋሃና ብሪ ባሃና ግልብሪ ባሃና ማስ። መጀመርያ እስከ ስለዚ ናይ መስቀል ውዕለት ስለ ደም የሱስ ክርስቶስ ተመስገን ትብሎ ኢና። ዲላ ሃና ብሪ ማማ ክብሪ ባሃና ግልብሪ ባሃና ጋሃና ሽል ብሪ ዲላ ብሪ ባሃና ብሪ ማማ ብሪ ባሃና ግልብሪ ናና ግልብሪ ባሃና ጋሃና ሽል ብሪ ባሃና ጋሃና ሽል ብሪ ባሃና ጋሃና ሽል ብሪ ናና ማስ። ዲላ ረማናስ። እስከ ሕጂ ደም የሱስ ብእምነት ጸውዕዎ። ኣብዚ ዝኸሰኩም ደም የሱስ ጸውዕዎ። ክሲ ዝበሃል ካብ ሰይጣን ወይ ካብ ሰባት እዩ። እግዚኣብሔር ሓንሳእ ደም ኣፍሲሱልካ እዩ። ደም የሱስ ጸውዕዎ። ኣምላኽ መስገን። ዲላ ሃና ብሪ ማማ ብሪ ባሃና ግለብናስ ምልክት ኣለኒ በሎ። ናይ መስቀል ምልክት ኣለኒ በሎ። ሓቂ ሄናናማ ፋሲካ እንዳሓሰብኩም ዴናናማ ሎናናማ ብሪ ናናማ ብሪ ባላ ባላ ላ ናብሪ ናናማስ ጸልዩ ኹም ቅዱሳን ሓንሳእ ሄናናማ ብሪ ባላ ብረናማ ብሪ ባሃና ሉሪ ማናናባስ። ኣጠገብነ ጌታ ኣጠገብ ዘልተገብትሃል ከውስጥ ከልቤ እታወቀኛል ሁሌ አብሮነት። ሰላም ተሰማይ፣ ሰላም ተሰማይ በመገኘት ጠገቤ። እንደገና አጠገቤነ ጌታ አጠገቤ ዘልተገብትሃል ከውስጥ ከልቤ ይታወቀኛል ወይ ይታወቀኛል ሁሌ አብሮነት። ሰላም ተሰማይ በመገኘት ሁሉ ሁሉ ሰላም ጌታ ካለ ሁሉ ሰላም ሰላም ነው። ሁሉ እንደገና ሁሉ ሰላም ጌታ ካለ ሁሉ ሰላም ሰላም ነው። ሁኔታ ሁኔታን አይቶ ልቤ እንዳይሰጋ እረፍ አለ ባንተ ተረጋጋ። ሁኔታ እንደገና ሁኔታን አይቶ ልቤ እንዳይሰጋ እረፍ አለ ባንተ ተረጋጋ። ውስጤ ሲሰማ ውስጤ ሲሰማ ሳደምጠው ሁሉ ሁሉ ሰላም ሰላም ነው። ውስጤ ሲሰማ ውስጤ ሲሰማ ሳደምጠው ሁሉ ሰላም ሰላም። ናይ መወዳእታ ኣጠገቤ ኣጠገቤነ ጌታ ኣጠገቤ ዘልተገብትሃል ከውስጥ ከልቤ ይታወቀኛል ይታወቀኛል ሁሌ አብሮነት። ሰላም ተሰማይ በመገኘት። Yes Lord። ሁሉ ሰላም ጌታ ካለ ሁሉ ሰላም ሰላም። ኣብ ቤትኩም ሰላም ኣውጅና። ኣብ ቤትኩም ሰላም ኣውጅና። ኣብ ሓዳርኩም ሰላም ኣውጅና። ኣብ ስራሕኩም ሰላም ኣውጅና። ኣብ ናብራኹም ሰላም ኣውጅና። ሎሚ መዓልቲ ካብ ቤት እግዚኣብሔር ሰላም ኣውጅና። ኩሉ ፍርሒ ዘበለ ይቀንጠጥ። ናይ ፍርሒ መንፈስ ካብ ልዕሊኹም ቀንጢጠዮ። ጸልማት ዘበለ ቀንጢጠዮ። ሓይሊ ሕማም ሎሚ መዓልቲ ይገፈፍ። ኩሉ ሓይሊ ሕማም ይሰበር። ሎሚ መዓልቲ ኣምላኽ መስገን። ኮንታክት ኾኑ። ኣብቲ ዘለኹም ኮንታክት ኾኑ። እቲ ዘለኹም ሓዙ። እግዚኣብሔር መስገን። ኣብ ቴሌፎን ተለኹም ቴሌፎን ንዑ ቻርጅ ግበሮ። ኣብቲ ዝኾኑ ዝሕመኩም ሎሚ መዓልቲ ፈውሲ ክሓልፍ እዩ። ናይ እግዚኣብሔር ፈውሲ ክሓልፍ እዩ። እግዚኣብሔር ተዛሪብኒ ሎሚ መዓልቲ። እግዚኣብሔር ፈውሲ ክሓልፍ እዩ። ክትምስክሩ ኢኹም። ርግጸኛ እየ። ፈውሲ ክሓልፍ እዩ ሎሚ መዓልቲ። ናይ እግዚኣብሔር ፈውሲ ኣውጀ። ፈውሲ ኣውጀ ሎሚ መዓልቲ። ፈውሲ ኣውጀ። ናይ ፈውሲ ሓይሊ። ጸልማት ዘበለ ይሰበር። ካንሰር ወቕዐ ሎሚ መዓልቲ። ካንሰር ወቕዐ ሎሚ መዓልቲ። ካንሰር ወቕዐ ሎሚ መዓልቲ። ካንሰር ወቕዐ ሎሚ መዓልቲ። ካንሰር ሎሚ መዓልቲ ወቕዐዮ። ይፈለጣ ሎሚ መዓልቲ። ካንሰር ወቕዐ ሎሚ መዓልቲ። ፈውሲ ሂሊንግ ይኹን ሎሚ መዓልቲ። ጸልማት ይሰበር። ሓይሊ ሕማም ይሰበር። ተቃውሞ ተቃውሞ ይሰበር በሎ። ሓይሊ ሕማም ይሰበር። ይሰበር። ሬላ ሃራማማ ሬብሕሪና ለለቦሴ። ሕማም ርእሲ ሎሚ መዓልቲ ወቕዐዮ። ሕማም ሕቆ ሎሚ መዓልቲ ወቕዐዮ። እግዚኣብሔር ፈዋሲ እዩ። በዚ ስም እዚ ሎሚ መዓልቲ ነውቅዖ ኣለና። እዚ ጸልማት ንገንሖ ኣለና። ፈውሲ ይኾነ፣ ፈውሲ ይኾነ፣ ፈውሲ ይኾነ፣ ፈውሲ ይኾነ። ኣብ ህዝቢ ኣምላኽ ፈውሲ፣ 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 ፈውሲ። ሕማም ርእሲ ይወቕዖ ኣለኹ። ሕማም ሕቆ ይወቕዖ ኣለኹ። ቃንዛ እግሪ ይወቕዖ ኣለኹ። ኣብ እግሪ ዘሎ ቃንዛ ይወቕዖ ኣለኹ። ይወቕዖ ኣለኹ ሎሚ መዓልቲ። ካንሰር ይወቕዖ ኣለኹ ሎሚ መዓልቲ። ካንሰር ይወቕዖ ኣለኹ ሎሚ መዓልቲ። ይወቕዕ ሎሚ መዓልቲ። ካንሰር ይወቕዕ። ርሄና ሃላቡ ርሄና ግልሃና ማማስ ሬባ ሬባ ሃላባ ሬማ ሬባ ሬባ ሬማ ማብሬባ ሬና ናማ ክሬባ ሃና ይበላዕ ብኢየሱስ። ሬሄላ ሬሄና ግልሃና ሬና ናማስ ኔናና ሬማ ማማ ሬሄ ነግሮ ሃና ሎሬ ሎሎቦስ። ፈውሲ እንዳሓለፈ እዩ ሕጂ። ፈውሲ እንዳሓለፈ እዩ። ኣምላኽ መስገን። ራዮ ምናልባሽ ኤልሳ ትከታተልና ተለያ፣ ኤልሳ ሰሎሞን። ኣብ ኣእዳዋ እግዚኣብሔር ናይ ፈውሲ ጸጋ ኣቐሚጡ ኣሎ። ሓዊ ኣቐሚጡ ኣሎ ኣብ ኣእዳዋ። ሓዊ። እሳት እየ ዝርኢ ዘለኹ ኣብ ኣእዳዋ። ኤልሳ ሰሎሞን ሓዊ። ሂሊንግ ፓወር ኣብ ልዕሊኣ ኣሎ። ሂሊንግ ፓወር ኣብ ልዕሊኣ ኣሎ። ሂሊንግ ፓወር ኣብ ልዕሊኣ ኣሎ። ኣብ ልዕሊኣ ሂሊንግ ፓወር ኣሎ። ናይ ፈውሲ ጸጋ ኣብ ልዕሊኣ ኣሎ። ናይ ፈውሲ ጸጋ ኣብ ልዕሊኣ ኣሎ። ሂሊንግ ፓወር። ሂሊንግ ፓወር። ጸሊ ሓንሳብ ኣብ ጃማ ቅዱሳን ሬናና ማህሪ ሃና ግላስ ፈውሲ ይኹናልኩም ጸሊ። ራማ ማሮ ሬናና ሬናና ማሪ ባላ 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 ናማስ። ኣጠገቤነ ጌታ ኣጠገቤ ዝልጠገብ ተሃልከ ውስጥ ከልቤ። ይታወቀኛል፣ ይታወቀኛል ሁሌ አብሮነት። ሰላም ተሰማኝ፣ ሰላም ተሰማኝ በመገኘት። እንደገና አጠገቤ፣ አጠገቤ ነህ ጌታ። እግዚኣብሔር ምሳኹም ኣሎ። ዘምሮ ጆም። ዘልጠገብተሃል ከውስጥ ከልቤ። ይታወቀኛል በሎ። ይታወቀኛል ሁሌ አብሮነት። ሰላም ተሰማኝ በመገኘት። ሁሉ፣ ሁሉ ሰላም ጌታ ካለ ሁሉ ሰላም፣ ሰላም ነው። ሁሉ እንደገና ሁሉ ሰላም ጌታ ካለ ሁሉ ሰላም፣ ሰላም ነው።